ማርነት ፍጻመ ክትነግር፣ ቲቪ ስመር ስኒት ክትበርር፣ ጋህዲ ከተድርር፣ ሕልሚ ከተባርር። ቲቪ ስመር። እንሆ ካብ ህዝቢ ተወሊዳ፣ ታተ ከተብሎ ንህዝባ ኣቢዳ፣ ብህዝባ ሰዊዳ፣ ንህዝባ ጸሚዳ፣ ክትዓምም መኼዳ፣ ምህርቲ ሓቂ ክትከውን ሜዳ። ቲቪ ስመር። መርሓባ ቲቪ ስመር፣ ውዕሎኣ ክትነግር፣ ቲቪ ስመር፣ ሽርሒ ክትብንቁር፣ እምነት ክትምእርር፣ ቲቪ ስመር፣ ዓይኒ ጸላም ኮይና ቀንዴል፣ ከውታ ተሳጊራ፣ ብርሃና ክትዕድል፣ ቲቪ ስመር። መርሓባ ቲቪ ስመር፣ መርሓባ ቲቪ ስመር፣ ኣፍ ዕቡስ ከተበስር፣ ቲቪ ስመር፣ ሕሱም ምልኪ ክትቀብር፣ መርሓባ ቲቪ ስመር ደበኽ ኢላ፣ ቲቪ ስመር፣ ሽሻይ ማዕከን ተኺላ፣ ቲቪ ስመር። ቲቪ ስመር፣ ኣሰር ጅግና፣ ጅግና ክምዕተቦ፣ ጅግና፣ ጅግና ከም ዝወልድ ክትላቦ፣ ቲቪ ስመር ደበኽ ኢላ፣ መርሓባ ደመት ኩሉ ምላ፣ ቲቪ ስመር። መርሓባ፣ መርሓባ ኣንቱም ንፍትሒ ሃረር ትብልዋ፣ እሞ ሃየ ተቐበልዋ፣ ቲቪ ስመር መለኸት ራህዋ ትነፍሕ ኣላ፣ መቓልሕ ሃብዋ። ቲቪ ስመር ከውታ ተሳጊራ ብርሃና ክትዕድል። ቲቪ ስመር። ስመር ቲቪ። 24 ግንቦት መዓልቲ ናጽነት፣ ነፍሲ ወከፍ ዓመት ብክብ ዝበለ ዳንኬራን ዕልልታን ተሰንያ፣ ብሉጻት ደርፊ ተመሪጾም፣ ዳርጋ ንዓመታት ብጓይላን ደበላን መስተን ብልዕን ብሓጎስን ደስታን ብሉጽ ክዳውንቲ ኣዴታት ዙርያ ጎባጉብን ኣቦታት ክዳን ሓበሻን ጀለብያን ባድላን ተኸዲኖም በዓል ኣድሚቖም ኣብ ክልቲኡ ደንበታት፣ ኣብ ደንበ ህግደፍን ደንበ ደለይቲ ፍትሕን ከም ልምዲ ንዓመታት ቀጺሉ ኣሎ። ህዝቢ ኤርትራ እቲ መስዋእቲ ደቁ ዝኸፈለሉ ናይ ዘልኣለም ራህዋን ቅሳነትን ከስተማቕርሲ ይትረፍ፣ ከም ህዝቢ እኳ ኣብ ሃገሩ ክነብር ኣብ ዘይክእለሉ ደረጃ ይርከብ። እቶም ዝተረፉ ደቁ መላሲ ኣውያት ዘይብሉ ኣብ ባሕሪ እንዳጠፍኡ፣ ኣብ ምድረ በዳ ብማይ ጽምኢ ይሃልቁ፣ ኣብ ሲናይ ኮላሊቶም ከም መቃየሪ ኣቑሑ እንዳተሸጠ፣ ኣብ ዶባት ብጥይት እንዳተቖልቡ፣ ብግዳድ ዕስክርና ንዓመታት ኣብ በረኻታት ኤርትራ ከም እንስሳ እንዳነበሩ፣ ካልኦት ኣሽሓት ኣብ ጎረባብቲ ኣብ መዓስከራት ስደተኛታት እንዳበለዩ፣ ዕድል ዝገበሩ ናብ ዝሓሸ ሃገራት በጺሖም ከም ካልኣይ ዜጋታት ዝነብሩሉ ዘለዉ እዋን፣ 24 ግንቦት ኢልካ ክንድዚ ናይ ሓጎስ ዳንኬራ ምስ ምንታይ ይቑጸር? በዚ መሰረት እዚ፣ ቲቪ ስመር ብሽም ናጽነት ግንቦት 24 ዝግበር ናይ ሓጎስ ዳንኬራ ደው ይበል ዝብል ቴማ ፕሮግራም ኣዳልያ ኣላ። ብዛዕባ እዚ ዘለኩም ርእይቶ ይኹን ሓሳባት ኣብ ቲቪ ስመር ቀሪብኩም ን5 ስጋብ 7 ደቓይቕ ሓሳብኩም ክትህቡ ንዕድመኩም። ምምሕዳር ቲቪ ስመር። 24። ስመር ቲቪ። معنى الاستقلال في عيد الاستقلال. يشعر المرء بالأسى عندما يجد تفاوتًا بين واقع وطنه وحلمه. عيد الاستقلال 24 مايو هي مناسبة وطنية جليلة، يشعر الإريتريين بعمق هذا الحدث وزهوه على المستوى الشعبي العام. ما بين الحلم والواقع، ماذا يعني يوم 24 مايو؟ يحق لنا أن نفرح بذكرى الانتصار ويوم إعلان الاستقلال. الذي تحقق عبر نضالات مريرة دفع فيها شعبنا ثمنًا باهظًا من الشهداء والمعوقين، وسنوات مريرة من الألم والعذاب والمعاناة. كنا نحلم أن يكون يوم 24 مايو ميلاد فجر الحرية والكرامة، بناء الدولة الإريترية ذات السيادة الكاملة على أراضيها وبحرها، بناء الإنسان الإريتري المستقل، الخروج من الهيمنة الاستعمارية المتعاقبة، استقلالية القرار الوطني وصيانته. لكن الحقيقة لم تكن كالحلم. بالأمس القريب كانت الأحزان في كل بيت إريتري، حيث فقدنا أبناءنا غرقا في البحر الأبيض المتوسط، باحثين عن حياة أفضل، لأن وطنهم الذي ناضل آباؤهم من أجله أصبح طاردا بسبب سياسات النظام، فصارت تجارة شبابنا تجارة مربحة. والخدمة العسكرية مستمرة ومفروضة على المجند الإريتري مدى الحياة. كما تدهورت الأوضاع الاقتصادية في إريتريا بصورة مزرية. والسؤال الذي يطرح نفسه: ما معنى الاستقلال اليوم؟ ولماذا نرقص مع نظام سلب كل حقوقنا وتاريخنا؟ كان المفروض أن يكون هذا اليوم فرصة لنعود جميعا إلى تحمل مسؤولياتنا التاريخية، ونجدد الوفاء لعهد الشهداء، لتكون إريتريا التي ماتوا من أجلها وطن لكل المواطنين يعيشون فيها بكرامة وحرية. فكل إريتري مطالب اليوم ليكون له وقفة مع الذات، وأن ننطلق جميعا في الدفاع عن حقوقنا ومكتسباتنا من خلال العمل المنظم، حتى نعيد لشعبنا مكانته ليكون هو صاحب القرار في الوطن. ስመር ቲቪ። ሰላም ተኸታተልቲ ቲቪ ስመር፣ ከመይ ትቕንዩ? ናይ ሎሚ ፕሮግራም ኣብዚ ጀሚሩ ኣሎ። ሎሚ ፍሉይ ፕሮግራም እዩ ክህልወና። ብኣጋጣሚ እቲ በዓል ናጽነት ግንቦት 24 ክኸውን እዩ። ምናልባት እዚ ፕሮግራም እዚ ምስ ሓፍትና ዶክተር ዓቢር መሓመድ ካብ ማእኸላይ ምብራቕ፣ ማለት ካብ ዱባይ፣ ከምኡ እውን ኣነ ብሓባር ዘዳለናዮ ፕሮግራም እዩ። ንውሕ ዝበለ ብዙሕ ሰብ ዝሳተፎን እዩ። ዕላማ ናይዚ ፕሮግራም እዚ እቲ ዝተጨውየ መዓልቲ ናጽነት ንዕኡ ዝምልከት እዩ። ብዙሕ ግዜ ከም ልሙድ ተታሒዙ ኣብ ውሽጢ ዓዲ ይኹን ኣብ ደገ እቲ በዓል ወይ እቲ መዓልቲ እቲ ብጓይላን ብዳንኬራን ብዕልልታን እዩ ዝሓልፍ ዘሎ። ከም ልምዲ ኮይኑ ካልእ ወላ ሓንቲ ዘይስራሓሉ መዓልቲ ኮይኑ ኣሎ። ኣብ ትሕቲ ሙሉእ ባርነት፣ ኣብ ትሕቲ ሙሉእ ጭቆናን ኣብ ትሕቲ ዝኸፍአ ህይወት እንከለኻ ከምዚ ዓይነት ዳንኬራ ግቡእ ኮይኑ ስለዘይተሰማዓና፣ እንታይ ደኣ እቲ ተጨውየ መዓልቲ ናጽነት ከምቲ ዝግባእ ናብ ምዕራፍ ክነብጽሖን ነቶም ጨወይቲ ካብ ኢዶም ኣግሊፍና ንዓኣቶም ኣብ ናይ ታሪኽ ጓሓፍ ጉሒፍና እቲ ስዉኣትና ጀጋኑና ዝወደቕሉ መዓልቲ ናይ ዘለኣለም ራህዋን ሰላምን እነበስረሉ መዓልቲ ዳግማይ ክኸውን ዝብል ዕላማ እዩ። ስለዚ ድማ ኣብ ኩሉ ኩርናዓት ዓለም፣ ኣብ ብዙሕ ኩርናዓት ዓለም ዝርከቡ ተኸታተልቲ ቲቪ ስመር፣ ደለይቲ ፍትሒ፣ ተቓለስትን ዘለዎም ርእይቶ ከካፍሉና ሓቲትናዮም ኣለና። ንሕና እውን ከም ቲቪ ስመር ናትና መርገጺ ኣሎ፣ ንሱ እውን ከነቕርብ ኢና። ብሓፈሽኡ ግን እዚ ፕሮግራም እዚ ከምቲ ኣቐዲመ ዝገለጽክዎ እዩ። ሓደ ሓደ ግዜ ብዛዕባ መዓልቲ ናጽነት ክትዛረብ ከለኻ፣ ብፍላይ ኣብ ስርዓት ህግደፍ ከም ምልጋጽ ኮይኑ እዩ ዝስምዓካ። ምኽንያቱ መዓልቲ ናጽነት ልክዕ እታ መዓልትን ቅድሚኣ ዘላ መዓልትን ብድሩኡ ዘሎ ግዜን ዳርጋ ንሰሙናት ናይ ጓይላ በሊዕኻ ሰቲኻ ምኻድ እዩ። ካብኡ ዝሓልፍ ኣይኮነን እቲ ናጽነትኩም ብዘስምዕ ናይ ምዕጫጭ እዩ ዝኸይድ። ንሕና ግን ካብኡ ሓሊፍና እቲ ዝተጨውየ መዓልቲ ናጽነት ልክዕ ከምቲ ህግደፍ ዘኽብርሉ ዘለዉ፣ ዘብዕልሉ ዘለዉ ዘይኮነ፣ ብኣንጻሩ እኳ ደኣ እዚ መዓልቲ ናጽነት እዚ ኣግዲፍና ዘሎ ወይ ጨውይዎ ዘሎ ስርዓት ህግደፍ ንዕኡ ከም መግለፂ ወይ ድማ ከም ተንቲንና ስለምንታይ እቲ ልምዓት ናፅነት ከም ዝተጨውዩ፣ ካብ ምንታይ እዩ ዝብገስ፣ ስለምንታይ ከምዚ ኮይኑ ዝብል ናብ ከምኡ ክንቅይሮ እቲ መዓልቲ እሞ ሓሳባትና ንለዋወጠሉ፣ ብፍላይ ድማ ደለይቲ ፍትሒ ኣብ ፈቐድኡ ዘለና ብስነ ሓሳብ ወይ ብካልእ ነገራት ተፋሊና ዘለና እዚ መዓልቲ እዚ ኮፍ ኢልና ንዛተየሉ መዓልቲ ክኸውንን እቲ ናይ ብሓቂ ናፅነትና እቲ ሕድሪ ሰውኣትና ዝገደፉልና ሕድርን ናብ ንቡር ክንመልሶ መብፅዓና ነሐድሰሉ መዓልቲ ተባሂሉ ክፅዋዕ፣ ከምኡ ተባሂሉ ብከምኡ ክኽበርን ዝሓለፈ ጉድለታትና ኣሪምና፣ ዝሓለፈ ጉድለታትና መዚንና፣ ፅባሕ እንታይ ክንገብር ንኽእል፣ ሎሚ ኣበይ ባይታ ኣለና ኢልና እቲ መዓልቲ እቲ ንመዝነሉ መዓልትን ናይ ቃልስና ናህሪ ንውስኸሉ መዓልትን ከምኡ ተዘኪሩ፣ ከምኡ ተባዒሉ፣ ከምኡ ኮይኑ ክሓልፍ ዝብል ዕላማ እዩ ዘለና። ድሮ ድሮ ኣብ ብዙሕ ኣብ ደንበ ተቃውሞ ደለይቲ ፍትሒ ናብ ናይ ጓይላ ዝዓይነቱ ከምቲ ልምዳዊ ዝገበራ ናብ ከምኡ ገፁ ይኸይድ ስለ ዘሎ፣ ንሱ እውን ከም ስክፍታ ስለ ዘሎ፣ እቲ መዓልቲ እቲ ግን ብውሕዱ ናይ ሰሚናር መዓልቲ ክኾነልና ኢና ንደሊ። ስለዚ እስከ ናብቲ መደባትና ኢና ዘለና፣ ናብቲ ኣቐዲመ ዝገለፅክዎ ካብ ዝተፈላለየ ዓለማት ዘለዉ ደለይቲ ፍትሒ ብዛዕባ እዚ ጉዳይ እንታይ ይብሉ፣ ናይ በይንና ርእይቶ ድዩ ወይ ካልኦት ከ እንታይ ይብሉ ኣለዉ ክንሰምዕ እሞ፣ ካልኦት እውን ነዚ ሓበሬታ እዚ ወይ ከምኡ ክትሕብሩ ትደልዩ ርእይቶ ዘለኩም ኣብዚ ጉዳይ እዚ ንዓና ብምርካብ ቀጥታ ናብ ቴሌቪዥን ክትቀርቡ ትኽእሉ ኢኹም። እስኪ ናብ ሳም ክንሰግር ኢና። መጀመርያ እንታይ ይብል ሳም? ቅድሚኡ ግን በዚ ኣጋጣሚ እዚ ንሓፍትና ዶክተር ዓቢር መሓመድ ኣብ ዱባይ ትነብር፣ እዚ ሓሳብ እዚ ከም መንቀሊ እዩ ዝኾነ ሓሳብ ንሳ ናታ እዩ። ስለዚ ብዓረብ እውን ኣለና ንሳ ትዛረቦ። ከመስግና ይፈቱ ብስም ቲቪ ስመር። ንቐፃሊ እውን ብዙሓት ስራሓት፣ ብዙሓት ሓሳባት ከተምፅእን ዝኾነ ክህልዋ ዝኽእል ኣስተምህሮ ንሓፋሽ ክትህብን ኣብ ፅቡቕ ደረጃ ተበፃፂሓና። ስለዚ ንሱ እውን ተስፋ እንዳገበርኩ ብሽም ተኸታተልቲ ቲቪ ስመር የመስግና። እስኪ ናብቲ ቀዳማይ ፕሮግራም ኣዳሊና ዘለና፣ እስኪ ናብ ሳም ክንሰግር እሞ እንታይ ይብል ክንሰምዕ ሳም። ስመር ቲቪ። ስመይ ሳም ተመስገን ይበሃል። ኣነ ሓንቲ ርእይቶ ኣላትኒ ብዛዕባ እዚ ንመዓልቲ ናጽነት እንገብሮ ጸወታ ጓይላ ወይ ካልእ ንፋንታስያ ተባሂሉ ዝግበር ነገራት ኣይድግፎን። ንምንታይ እየ ዘይድግፎ ከዓ፣ ንሕና ከመይ ኣመጻጽኣና፣ ታሪኽና ዘይፈልጥ ኤርትራዊ የለን። ብፍላይ ከዓ መንእሰያት ክንግንዘቦ ዝግባኣና ነገር ተሎ፣ ብፍላይ ከዓ እዚኦም ኣብ ደገ ንነብር መንእሰያት፣ እቲ ኣብዚ ንገብሮ ጓይላን ዳንኬራን ንኣሕዋትና ኣብ ሽግር ከለዉ ዘይምርኣይ ወይ ጸገም ናይ ኣሕዋትና ዘይምዝካር ወይ ነቲ ዝሓለፈ ኣሕዋትና ዝኸፈልዎ መስዋእቲ ሕድሮም ከይተተግበረ ከሎ ረሲዕና፣ ግን ንሕና ኣብ ናጽነት ከም ዘለና ኮይና ንነብር ኣለና፣ ንዛረብ ኣለና ማለት እዩ። ንሕና ህዝቢ ኤርትራ ናጽነት ረኺቡ ክንብል ተኮይንና፣ ናጽነት ዘለዎ ህዝቢ ዝረኽቦ ነገራት ይረክብ ኣሎ ድዩ ህዝቢ ኤርትራ? ንኣብነት ምስተን ኣብ ናጽነት ዘለዋ ጎረባብቲ ሃገራት እሞ ነወዳድሮ። ንሕናስ ኣብ ከርተት፣ ኣብ ሽግር፣ ገና ኣብ ማእሰርትን ስቓይን፣ ኣብ ባሕርን ምድረ በዳን ከርተት ኤርትራዊ ኣበይ ደ የሎ ሎሚ? ናጽነት ኣለና ክንብል ተኮይንና ወይ ናጽነትና ኢልና ክንጽንብል ከነብዕል እንድሕሪ ኮይንናሲ፣ ኣየናይ እዩ እቲ ናጽነት? እቲ ህዝቢ ኤርትራ ረኺብዎ ዘሎ ናጽነት ኣየናይ እዩ? ነዚታት ከነስተውዕል ይግባኣና። ብፍላይ ከዓ መንእሰያት፣ እቲ ንናጽነት ኢልና ንገብሮ ዳንኬራስ ሽግርና ምፍታሕ ወይ ነቲ ኣብ ዓድና ዘሎ ህይወት ኣብ ምቕያር፣ መፍትሒ ኣብ ምንዳይ፣ ፍትሒ ኣብ ምንዳይ እንተነሕልፎ ምሓሸ ይብል ኣነ ብወገነይ። ኩልና መንእሰያት ከነስተውዕለሉ ዝግባኣና ጉዳይ ከኣ ኣሎ። እዚ ናይ መዓልቲ ናጽነት ተባሂሉ ኣብ ፈቖዶ ዓድታት ዝግበር ጓይላን ዳንኬራን ንዓና ንምስሓብ ወይ ነቲ መንእሰይ ኣንፈቱ ንምቕያር ወይ ካልእ ሓሳብ ንኸይሕዝ ንምጥምዛዝ ተባሂሉ ዝግበር እምበር፣ እቲ ህይወትናስ ንፈልጦ ኢና ባዕልና። ሓቂ ናጽነት እንድሕር ደኣ ኣለና ኮይኑስ፣ I don't know፣ ኣየናይ ኤርትራዊ ቅሱን ህይወት ዘሕልፍ ዘሎ ሎሚ? ኩሉ ኣብ ውሽጢ ሃገር ዘሎ እሞ ንግደፎ፣ እቲ ኣብ ውሽጢ ሃገር ዘሎ ህይወት ንሪኦ ኢና ባዕልና፣ ኣብኡ ኢና ነርና ትማሊ። ነዚ ደይፈልጥ ኤርትራዊ የለን። ኣብ ደገ ከይተረፈ እውን ንመንእሰያት ጅሆ ወይ ብስነ ሓሳብ ንምሓዝ ተባሂሉ ዝግበር ነገራት ብዙሕ እዩ። መንእሰያት ክነቕሓሉ ዝግባኣና ነገር እንተሎ፣ ንሕና ግዙእ ናይ ዝኾነ ነገር ክንከውን የብልናን። ንመሰልና፣ ንዓድና ንምቕያር ወይ ነቲ ኣብ ጸገም ዘሎ ህዝብና ንምውሓስ ክንሰርሕ ይግባኣና። ኣብዚ ንኣብነት ንሪኦ እንተሎ ተቃወምቲ ወይ ደገፍቲ ተባሂሉ ይፈላለ ሰብ። እቲ ተቃዋሚ እንታይ እዩ ዝቃወም ዘሎ? ኣሕዋተይ፣ እቶም ኣብ ሽግር ዘለዉ ኣሕዋተይ ንምንታይ እዚ ሽግር እዚ ይረኽቦም ኣሎ? ወይ እቶም ጸገም ዝረኽቦም ዘሎ ኣሕዋተይ እዚ ጸገም ንምንታይ ይረኽቦም ኣሎ እዩ ዝብል ዘሎ። ንኣሕዋቱ እዩ ዝተዛረበ። ንምንታይ ተዛሪቡ ካልእ? ነየናይ ሓቂ እዩ ሓቂ ይኮነን ኢሉ? ተቃውሞ ማለት ካልእ ዓይነት እዩ። እዚ ግን ተቃውሞ ኣይኮነን። እዚኦም ኣብ ሽግር ዘለዉ ኣሕዋትና ፍትሒ ይርከቡ ስለ ዝበልካ ተቃውሞ ኣይኮነን። ሓቂ እዩ ዝዛረብ ዘሎ ሰብ። ገለ ሰባት ምናልባት ኣጉል ኣረዳድኣ ዘለዎም ብካልእ መልክዕ ክቕርብዎ ይኽእሉ። እዚ ግን ንሓደ ቁዱይ ኣተሓሳስባ ዝሓስብ ሰብ ተቃውሞ ዘይኮነስ ሓቂ እዩ። ሓቂ ክንጸልእ የብልናን። ሓቂ ተቐኒትና ክንከይድ ኣለና። ንምንታይ እቶም መንእሰያት እንዳረኣና ከም ዘይረኣና ንኸውን? ወይ ኣብ ፋንታዝያ ናይ ምናልባት እሶም እቶም ነቲ በዓል ዘዳልዉ ኣብ ናጽነት ክህልዉ ይኽእሉ ይመስሎም እምበር ኣብ ናጽነት ከ ኣይኮኑን ዘለዉ። ዕሱብ ናይ ሓደ ስርዓት ዝነበረ ሰብ ኣየናይ ቀሲኑ መሪና። ንኣብነት ኣብ ዝሓለፈ ግዜ ኤርትራውያን ነይሮም እዮም ንመግዛእታዊ ስርዓታት ዘገልግሉ። ናጽነት ምስ መጸ ከዓ መእተዊ ይስእኑ ነይሮም። ሕጂ እውን እዚኦም ናይ ስርዓት ኣገልገልቲ ዘለዉ ሰባት ጽባሕ እዚ ህይወት እዚ እኮ ክሓልፍ እዩ። ንሕና ኣብ ከርተት ኣይኮንናን ክንነብር። ንዓድና ክንምለስ ኢና። ህይወትና ከነዕሪ ኢና። እቶም ኣብ ሕጂ ዳንኬራ ዝገብሩ ዘለዉ ሰባት ጽባሕ ክንሪኦም ኢና፣ ክሓፍሩ እዮም። ምክንያቱ ንሓውኻ ኣሕሊፍካ ምሃብሲ ንመን እሞ ነየናይ እስከ ኣሰልጢንዎ ርኢና። እዚ ክንልበመሉ ይግባኣና፣ ብፍላይ ከዓ ብመንእሰያት ማለት እዩ። እዚኦም መንእሰያት ሓደስቲ ወለዶ ዘለና ንሕና ኢና ነዚ ቀጻሊ ህይወት ክንቅይሮ ንኽእል። ኣተሓሳስባና ከነስፍሕ ወይ ብሓሳብ ናይ ዝኾነ ካልእ ክንጽሎ የብልናን። ንሕና መጺና ኣለና። እዚኦም ኣብ ራህዋ ዘለና እንድሕር ደኣ ነቶም ኣብ ሽግር ዘለዉ ዘይተዛሪብናሎምሲ፣ እቶም ኣብ ጸልማት ዘለዉ ደኣ ከመይ ገይሮም እዮም ክዛረቡ? እስከ ንፈልጦ ኢና ሕና ዓድና። ኣብ ብሪማ ኣብ ኣንደር ዘለዉ ወይ ኣብ ዓዲ ኣቤቶ ኣብ ኣንደር ተደርብዮም ዘለዉ ወይ ኣብ ኣደርተር ኣብ ጸልማት ዝነብሩ ዘለዉ ሰባት ፍትሒ ከምጽኡልና ይኽእሉ? ንሕና ኢና ፍትሒ ከነምጽኣሎም ንኽእል። ነዞም ሰባት እዚኦም ክንሓልየሎም ይግባኣና። ሰባት እዮም፣ ኣሕዋትና እዮም። እቶም ብዘይ ፍትሒ ንዓመታት ኣብ ኣንደራት ተደርብዮም ዘለዉ ኣሕዋትና ኣይኮኑን? ክንዝክሮም ኣይግባኣና? ናብ ራህዋ ኸይድና? ካልእ ንዓናስ ብዙሕ ነገር፣ ብዙሕ ሽርሒ ይግበረልና ኣብዚ። ከነስተውዕል ኣለና ግን መንእሰያት። ኣነ ደጋጊመ ንመንእሰያት እየ ክላቦ ዝደሊ። ብሃይማኖት፣ ሃይማኖት ንሕና ከም ባህሊ ፈተውቲ እምነትና ወይ ፈተውቲ ቤተ ክርስቲያን፣ ፈተውቲ መስጊድ ኢና። ሎሚ ዘሎ ኣገባብ እንድሕር ርኢናዮ ግን ወኪልካ ኣብ ሓደ ቤተ ክርስቲያን ኣቐሚጥካ ነቲ መንእሰይ ካልእ ንኸይሓስብ ከም ናይ ሓሳብ ቅዩድ ጌርካ ምሓዙ። እዚ ተልእኾ እዩ። ንዓና ንመንእሰያት ካልእ ሓሳብ ንኸይንሓስብ ወይ ናብ ካልእ ንኸይንኸይድ ወይ ኣንጻሮም ንኸይንለዓል ዝግበር ቀያዲ ሓሳብ እዩ። ኩሉ ግዜ ግን ሓቂ ብርእሳ ተቐበርካያስ ብእግራ ትወጽእ። ከነስተውዕል ኣለና። ኣነ ኣብ መወዳእታ ክብሎ ዝደሊ መንእሰያት ክንነቅሕ ኣለና ብሓጺሩ። ንዓና ንምፍልላይ ተባሂሉ እዚኦም ተቃወምቲ እዮም፣ ከምዚኦም፣ ከምዚኦም ንሰባት ኣጸሊምካ ከም ሓደ ደይቅረቡ ነገር ክትገብሮም ደይኮነስ ንሕና ባዕልና ክንሓስብ ኣለና። ከመይ ዓይነት ህይወት ኣሕሊፍና ኢና መጺና? ዝሓለፍናዮ ህይወት ንሪኦ ኢና ኩሉ ግዜ። ትማሊ ትማሊ ኢና ኣሽሓት ኣሕዋትና ቀቢርና መጺና። ትማሊ ገና ንብዓቶም ኣይነቐጸን ኣብ ባሕሪ ኣማኢት ኣሕዋትና ከሲርና። እዞም ሰባት እዚኦምስ እንታይ ኮይኖም እዮም ኣብዚ ኣትዮም ክንብል ኣለና። እንታይ ኮይኖም እዮም? ኣብ ፈቖዶ ዓዲ ኣሎ ኤርትራዊ ይሳቐ ኣሎ። ንሕና ኣብዚኣ ኮይና ኣብ ራህዋ ዘለና ክንዛረብ ኣይንኽእልን? ንምንታይ ኢና ንፈርሕ? ንምንታይ እቲ ፍርሕና ስጋዕ ሕጂ? ካብ ምንታይ ከ ንፈርሕ? ከለኻን ከለካን እዩ። ሎሚ ዘየበርከትና መዓስ ኢና ከነበርክት? መንእሰያት ክንስልጥን ኣለና፣ ክንነቅሕ ኣለና። ከምስታት ብናይ ዝኾነ ካልእ ሰብ ክንጽሎ የብልና። ሎሚ ኣብ ኩሉ ዓድታት ኣሎ ኤርትራዊ ተቃወምቲ ወይ ደገፍቲ። እቲ ዝቃወምስ እንታይ እዩ ዝቃወም? ሓቂ ስለ ተዛረበ ተቃዋሚ? እቲ ናይ ዓድና ዝነበረ ኣረዳድኣ ተቃዋሚ ከም ሓደ ኣጉል ፍጥረት ገለ ከምኡ ክንሓስብ የብልና። ተቃዋሚ እቲ ሓቂ እዩ ዝሓትት ዘሎ፣ ፍትሒ፣ ናይቲ ተሸጊሩ ዘሎ ሰብ ድምፂ እዩ ዝነግር ዘሎ። ናይቲ ኣብ ጸልማት ህይወት ዝነብር ዘሎ ሰብ ድምፂ እዩ ዝኸውን ዘሎ። ንምንታይ ከም ሓደ ኣጉል ወይ ከም ሓደ ንጹህ ገለ ጌርና ንሪኦ መንእሰያት ብዙሓት ኢና። እዚ ግን ካብ ሓደ ጌጋ ኣረዳድኣ ዝብገስ እዩ። ንሕና ተቃወምቲ ወይ ካልእ ደይኮናሲ ፍትሒ ናይ ዓድና ኢና ንደሊ ዘለና። ናጽነት ኣለና ክንብል ተኾይና ንሕና ከመይ ኣይናይ እቲ ናጽነት ኣይናይ ብርሃን ኢና እስከ ርኢና ንረኣዮ እሞ ታሪኻ ዘሕለፍናዮ 2008፣ 2009 ዝነበረ ህይወት እሞ ንረኣዮ። ህዝቢ ተሸጊሩ፣ ዓካት እንዳበልዐ ይሓልፍ ነይሩ። ሓለፍቲ ህግደፍ ግን ብድዐ ይዛረቡ ነይሮም። ተገዲድካ ኣተኻዮ ነገር ሲ ኣሽካዕላል ከምዚ እንዳገበርካ፣ ከምዚ እንዳገበርካ ነቲ ኣብ ጢመትን ኣብ መከራን ዝነበረ ሰብ በሽካዕላል ክትዛረብ ከመይ? ኣነ እንድዒ ኣይርድኣንን። ከምዚ ዓይነት ብድዐ ወይ ከምዚ ዓይነት ንዕቀት ኣብ ህዝቢ ሲ ብዓይንና ንሪኦ ስለ ዘለና ካብ ካልእ ሰብ ክንገር ኣይግባእን። እቶም መንእሰያት ግን ኣብዚ መፂእና እውን ዝበዛሕናስ ደገፍቲ ናቶም። ነቲ ዘሳጎገካ ስርዓት ዝተመሊስካ ትድግፎ? እንታይ ኮንካ ናብዚ መፂኻ ዝብለካ ሰብ ትረክብ እንታይ ክትብል ትኽእል? ኣብ ዓድኻ ከም ዓድኻ ጥዑም ዶ ኣሎ እዩ? ምስ መተዓቢትኻ፣ ምስ ስድራኻ፣ ምስ ኣሕዋትካ፣ ምስኡ ከምኡ ክነብር ዝጸልእ ሰብ ኣሎ? ግን ኣብኣ ክትነብር ስለ ዘይከኣልካ ናብ ስደት ኣምሪሕካ። ኣብ ስደት መፂኻ ከዓ ምስኦም ትመክር? እንታይ ዓይነት ኣተሓሳስባ ዘለዎ ሰብ እዩ ከምኡ ህይወት ክመርሕ ዝደሊ? ንስኻሲ ክትቅይር ደኣ ወፃእኻ እምበር ህይወትካ ክትቅይር ዶ ኣይኮንካን ወፂኻ? እንታይ ደኣ ምለሰካ ናብኡ? ክንልብመሉ ዝግባኣና ነገር እዩ። ወይ ኣነ ብዙሕ ግዜ ዘስተውዕሎ ነገር እንተሎ፣ ንሶም ኣሎ፣ ገና እቲ ተልእኾ እኮ ኣሎ። ካብኡ ተላኢኾም ተዓሲቦም ዝመፁ ሰባት ኣለዉ ናብዚ። እሶም ከዓ ስርሖም ይሰርሑ፣ ንዕኦም ንስዕቦም። ትማሊ ኣብ ዓድና ምሽ ኣሳጒጎምና፣ ሕጂ ከዓ ኣብዚ መፂና ምስኦም ተሓባቢርና ክንሰርሕ እንታይ ዓይነት ኣረዳድኣ ስለ ዘለና ኢና ከምኡ ንገብር? ስፔሻሊ ትማሊ ኣሕዋትና እንዳቀበርና ዳንኬራ ይገብሩ ነይሮም። እዞም ሰባት እዚኦም ኤርትራውያን ኣይኮኑን፣ ጓይላ ክፃወቱ ይሓድሩ ነይሮም። ኤርትራውያን ኣይኮኑን፣ ኣሕዋቶም ኣይኮኑን፣ እቶም ኣብ ባሕሪ ዓዕ ዝብሉ ነበሩ። ሓደ ሕልና ዘይብሉ ሰብ ጥራሕ እዩ ከምዚ ክገብር ዝኽእል። ኣሕዋት፣ ኣነ ክብሎ ዝደሊ ነገር ተሎ በስ ንለብም፣ ሕጂ ኸማን ንለብም፣ ሓድነትና ነደልድል። ንሕና ነቲ ጸገም ኮይኑና ዘሎ ስርዓት ብኸመይ ንኣልዮ? እስኪ ንሕና ህይወትና ክንመርሕ ተኾይንና እዚ ስርዓት እዚ ክእል ኣለዎ። ናይ ባሃይ በሎ ብድሕረይ ሳዕሪ ትብቆላ ዓይነት ኣካይዳ ጽባሕ ንግሆ እንታይ ኢና ክንከውን? ንሕና ንጸነት ኣይኮንና እንያ ዘለና። ኣክነይቲ ኣብዝሕናስ በብቁሩብ፣ በብቁሩብ፣ በብቁሩብ ገለ ባሕሪ፣ ገለ ሰሃራ፣ ገለ ቤት ማእሰርቲ ንጣፋእ ኣለና ማለት እዩ። ስለዚ ኣሕዋት፣ ኣነ ኣብ መወዳእታ ክብላ ዝደሊ፣ እዚ ናጽነት ከነብዕሎ ንሓስብ ዘለና፣ ኢንሻላህ ተራዳዲእና ነቲ ስርዓት ንኣልየሉ መዓልቲ ክኸውን። ናጽነት ከይረኸብና ኣብ ናጽነት ኣለና ክንብል ኣይግባኣናን እዩ። ንሕና ቅድም ናጽነት ዘለዎ ህዝቢ ዝረኽቦ ዘሎ ነገር ክንረክብ ኣለና፣ ናጽነት ኣለና ክንብል ተኾይንና። ስለዚ ኣብ ናጽነት ኣለና ኢልና ኣይንተዓሻሾ። ህዝብና ኣብ ጸገም፣ ኣብ ፈቆዶ ዓድታት ኤርትራዊ ተኣሲሩ ኣሎ። ኣብ ፈቆዶ ዓድታት ኣብ ሰሃራን ገለን ይድርበ ኣሎ ኤርትራዊ። ነዚ ክንሓስብ ይግባኣና። የቐንየለይ። ስመር ቲቪ። የቐንየልና ሳሚ፣ የቐንየልና ሳሚ ተመስገን። እዚ ክትከታተልዎ፣ ክሰምዖ ዝጸናሕኩም መንእሰይ፣ ኣብዚ ቀረባ እዋን፣ ናይ ኣዋርሕ ዕድመ ዘለዎ እዩ ካብ ሃገር ካብ ዝወፅእ፣ ናቱ ሓሳባት ሂብና ብዛዕባ እዚ ጉዳይ እዚ። ሳሚ ተመስገን ደጊመ እናመስገንኩ፣ ሳሚ ተመስገን ካብ ሸለፍትዮ ሃገረ ሽወደን እዩ። እቲ ፃውዒትና ሰሚዑ ብገዛእ ነብሱ ብናቱ ተበግሶ እዩ ነዚ ቃል እዚ ክህብ ፈቓደኛ ኮይኑ መፂኡ። ደጊመ ከመስግነካ እፈቱ። እምበኣር ብምቕፃል ሕጂ እውን ንካልኦት ኣጋይሽ ኣለውና። ዓብሰላም ሓሰን ካብ ፈረንሳ፣ ከምኡ እውን ኩልና ከም ንፈልጣ ሰብኣዊት መሰል፣ ተጣባቂት ሰብኣዊት መሰል ሜሮን እስጢፋኖስ ካብ ስቶክሆልም ሃገረ ሽወደን። ናቶም ከዓ ርእይቶኦም ክንሰምዕ ኢና ብዛዕባ እዚ ጉዳይ። ናብኦም ክወስደኩም እየ፣ ተኸታተሉ። ስመር ቲቪ። السلام عليكم ورحمة الله تعالى وبركاته. أنا أخوكم عبد السلام حسن، عندي رسالة أوجهها لكل الإخوة ولكل الشباب ولكل المجتمع، المنظمات، المجتمع المدني، المعارضة، بأنه هذه اليوم يوم 24 مايو إنه نحن نحتفل بطريقتنا الخاصة، بعدم إنه نحن ما نعمل احتفالات ورقص ومن هذا النوع. يعني نحن في هذا الأيام، نحن في أيام صعبة جدا، شباب تموت في البحار، شباب تباع كلاويها، ناس في السجون. هذا اليوم نحن نحييها بالمناشدات، إنه نوصل رسالتنا للمجتمع الدولي، نعطي فكرة إنه إريتريا فيها سجون، فيها قتل، فيها تشريد، فيها عذاب. علينا إنه نحن ما نشارك. أولا كل الشباب، أنا أدعو الشباب الإريتري كله أن لا يشارك في عملية الاحتفال مع النظام، الجبهة الشعبية. هذا النظام هو قتل آبائنا، شرد أهلنا، سرق حريتنا، سلب إرادتنا. علينا أن نقاطع أولا، وكل الآباء وكل الأمهات، إنه ما يشاركوا في هذا الاحتفالات والمهرجانات النظام. وحتى الشباب، يعني نحن بإمكاننا نحن هذا اليوم يعني فخر لنا ويوم استقلالنا، لكن هذا ليس وقته إنه نحن نحتفل ونرقص وهذا من هذا النوع. يعني علينا أن نحييه بطريقتنا، بعمل مظاهرات، بعمل مناشدات للمجتمع الدولي، نوصل رسالتنا للإعلام العالمي، نحاصر النظام في أوروبا. نحن قاعدين في أرض ديمقراطي، في أرض حريات، في إنه بإمكاننا نتكلم. والشيء الأسوأ هو إنه نحن نصمت. الإنسان اللي يشارك في احتفالات النظام هو يشارك مع النظام في قتل الشعب الإريتري، والإنسان اللي يصمت وإنه ما يقول كلمة حتى يقول هذا خطأ، هو أيضا يشارك في قتل الشعب الإريتري وفي تشريد الشعب الإريتري. إذا نحن كشباب ما عندناش أي توجهات سياسية، ما عندناش أي انتماءات سياسية، ونحن نسكت، معناها نحن نوجه المعارضة في الخطأ ونوجه الحكومة في الطريق الخطأ. يعني نحن لابد علينا أن نتحدث، أن نتكلم، أن نطلع في مظاهرات، أن نقول كلمة الحق، حتى لو أن إحنا حنقتل ولا نشرد ولا أهلنا يشردوا، لازم أن إحنا نقول هذا الشيء ونخرج في العلن ونوصل رسالتنا في المجتمع الدولي. الشيء الثاني بس رسالة حتى بهجت جريد قلبل، ንሕና ዲብ ሸባብ ዲብ ኤውሮፓ ንነብር ኣለና። ሓንቲ ሕርየት፣ ዓቢ ሕርየት ረክባም ኣለና። ለዓቢ ሕርየት ናይና እኑ ንሕና ግንትሃገ ንቀድር፣ ግንፍገር ንቀድር። ኤውሮፓ ምጽኣትና በስ እግል ሕኩመት ነትገሴና፣ ሕኩመት ግተብላዕና፣ ሕኩመት ግልኣስቴና፣ ግንብላዕ፣ ግንስቴ፣ ግንስከብ፣ ሰኒ ግንልበስ ይኮኒኒ። ሕና ሸዓብ ብዲብና፣ ኤሪትሪያ ደውለት ብዲብና፣ ኣዳም ብዲብና፣ ሓውና ምን ኣብያቶም ነሰዎም፣ ዓድና ምን ሸረደው፣ ኣዳም መላይን ዲብ ከደን ሰክበት፣ ኣጀኒት ንኣይሽ ዲብ ባሕር ሞተው። ኣንሕና እቱም ሓቆ ቤና ዲብል ሙጅተማዕ ለ ዲብል ኤውሮፓ ልነብሩ ሌና፣ ኣንሕና ኸላስ ምስለ ንዛም ህሌና ማለቱ፣ ምስለ ንዛም ህሌና ማለት ያኒ ነሽተርክ ህሌና ማለቱ ዲባ ጀሪመት ያኒ። ፈግል ኩሉ ለሸባብ ግል ይድጊሶ ዲብል እሕትፋላት ናይ ንዛም ወግል ይሻርኮ ምስሉ ለሓጀት ለካልየት ከማን ያኒ ኣንሕና ላዝም ግንሻርክ ብዲብና። ቱም ቤልና ምን ገቢ ከምሰል ምስሎም ህሌና ማለቱ። ቱም ለልብል ኣይ ነፈር ቱም ለልብል ኣና ወሲያሰት ይሓዜ መንቱ ሲያሰት ለልሓዜ ሲያሰት ይንሓዜና ኣንሕና ከማን ወላ ግል ሩኣሳ ግንግባ ይንሓዜን ላኪን ለግል ህግየ ግንበሉ ነንሓዘ ህሌና ሓቅቱ። ወሓቅ የኒ ምን ዓድካ ምዳፍዓት የኒ ዋጅብቱ። ዓድካ ምኑ ይዳፍዓካ ወእምካ ወአቡካ፣ ሑከ ስጁን፣ አቡከ ስጁን፣ ሚቱ ለፋኢደትካ እንተ ዲብ ኦሮባ እንደ መጻእካ ሓቆ ይትትሃገ፣ ሚቱ ፋኢደትካ ዲብ ኦሮባ ሓቆ ሙዛሃራት ይትፈግር። ለአመት ለገሊና ለትሓክም ህሌት ዲብ ኤሪትሪያ ሰብ ከምሰናቶም። ምን ካልእ አርድ ይመጸውኒ ወላ ምን ከውከብ ካልእ ይመጸውኒ። ከምሰና አዳምቶም፣ ከምሰና ኤሪትሪይንቶም። ሓንሕና ሓቆ ህቶም ምኖም ትም ቤና ወምኖም ፈርሃና፣ ዓድና እንደ ሸረዶ፣ ዓድና እንደ ቀትሎ፣ ሓውና እንደ ለአበዱ። ፈእሊ ዮም እለ ዮም እለ ዒድ እስትቅላል ናይና፣ እሊ ዒድ እስትቅላል ዲቡ ኣንሕና ሙዛኸራት ግንፍገር ብዲብና፣ ሙጅተማዕ ድወሊ ግነስእል ብዲብና፣ ሚቱ ለምሽክለትና ግለ ዓለም ግንሽርሓ ብዲብና። ፈእለ ርሳለቼ ተግሊኩም፣ ፈኢንሻአላህ ያኒ እለ ርሳለት በጽሐተኩም ገቢ፣ ወሹክረን ግል ኩል الشباب اللي أعطونا الفرصة إنه ندي رسالة بالطريقة هذه، وشكرا جزيلا. ማለት 24 ግንቦት ኣባና ኤርትራውያን ዓብዪ ተራ ዘለዎ መዓልቲ፣ ኤርትራውነትና ዝተረጋገጸሉ መዓልቲ፣ ካብ መግዛእቲ ዝወፀናሉ መዓልቲ፣ ብዙሓት ሰንኪሎምን ተሰዊኦምን ዘምፅዋ መዓልቲ፣ ዘምፅዋ ሃገር ስለ ዝኾነት እታ ግንቦት 24 ብዓቢ መዓልቲ፣ ከም ዓቢ መዓልቲ ክትዝከር ዘለዋ መዓልቲ እያ። ምኽንያቱ ንሳ እያ ንዓና ኤርትራውነት ኣቢላትና፣ ዜግነት ተዋህበትና መዓልቲ ስለ ዝኾነት። ብዓቢኡ ከዓኒ ካብቲ ዝነበረ ሕማቕ ኣስካሕካሒ መግዛእቲ ዝተናገፍናላ መዓልቲ ስለ ዝኾነት እየ። ግን በቲ ሓደ ወገን ከዓ እንድሕር ንድሕሪት ተመሊስና ሓሲብና ሓቲትና እቶም ስውኣትና ዝተሰውኡ ንምንታይ እንተ ኢልና፣ ሓንቲ ሃገር ኤርትራ ትበሃል ሃገር ንኽትህሉ ጥራሕ ኣይኮነን። እንተ ደኣኒ ካብቲ ዝነበረና ግፍዕታት ዝወርደና ዝነበረ ኣስካሕካሒ ነገራት ብሃይለ ስላሴ ይኹን ብደርጊ ይኹን ብዙሕ ግፍዕታት ኣብ ልዕሊ ህዝብና ተፈጺሙ እዩ እሞ ሓንቲ ኤርትራ ትበሃል ሃገር መጽያ። እታ ሃገር እቲኣ ከዓኒ ሰላም ዘለዋ፣ ፍትሒ ዘለዋ፣ ናይ ብሓቂ ነጻ ኮይኑ ህዝቢ ኤርትራ ሰላም ብራህዋ፣ እቲ ኩሉ ሓረስታይ ሓሪሱ ዝነብረሉ፣ መንእሰይ ተማሂሩ ኣብ ዝለዓለ ደረጃ ዝበጽሐሉ፣ ስድራ ቀሲኖም፣ እቲ ቃልሲ እቲ ገድሊ ዝበሃል ኣብቂዑ፣ ናብ ሓንቲ ዝበለጸ ቦታ ሃገርና ሃኒጽናስ ካብተን ኣለዋ ዝበሃላ ሃገራት ኤርትራ ኣብነት ኮይና ንኽንነብር እዩ ነይሩ እቲ ኩሉ ዋጋ ዝተኸፈለ ማለት እዩ። ግን ከምቲ ንሳቶም ዝሓለምዎ ሽሕ እኳ እታ ሃገር ካብቲ መግዛእቲ ተላቐቕዋ፣ ኣብቲ ዝድለ ናጽነት ግን ኣይበጻሕናን። እቲ ሕልሚ ናይ ኩሉ ኤርትራዊ ኣይተተግበረን ዘሎ። ምኽንያቱ ነጻ ኣይኮናን። መንእሰያትና ባራዩ ኮይኖም ተሪፎም። ደቂ ስውኣት፣ እቶም ስውኣት ዝበሃሉ ደቆም ከርቲቶም፣ ንነብሶም ክኾኑ ከይከኣሉ፣ እዚ ኩሉ ስድርኦም ከፊሎም ከለዉ፣ ኣብ ፈቐዶ በረኻን፣ ኣብ ፈቐዶ ሲናን፣ ኣብ ፈቐዶ ባሕርን ቀለብ ዓሳ ኮይኖም ይኸዱ ኣለዉ ማለት እዩ። ነዚ ድዮም ሓሊፎም ኣቦታቶም፣ ነዚ ድዮም ተሰዊአን ኣዴታቶም ኢልካ ትሓስብ ማለት እዩ። ሶ እዚኣ ካብ ዘይኮነት እታ ንሳቶም ዝሓለፉላ ሃገር ንፍትሒ ዝበልዋ እቲ ፍትሒ የለን፣ ንሰላም ዝበልዎ ሰላም የለን፣ ነቲ ፕሮስፐሪቲ ዝበልዎ የለን። ኩሉ ነገር ስለ ዘየለ ናይ ግድን ነጻ ኢና ክትብል ኣይትኽእልን ኢኻ፣ ናጽነት እዩ ክበሃል ኣይክእልን እዩ። በዚ ምኽንያት እዚ ኸዓ መጺኻ ክንስዕስዐሉ ነጻ ዝኾንናሉ ሃገር ክትብል ኣይትኽእልን ኢኻ። ልክዕ እቲ መዓልቲ እታ ከተብዕሎ ኣለካ ካብ መግዛእቲ ስለ ዝተገላገልና። ግን ኣነ ከም ሜሮን መጠን ኣይድግፎን እየ ወፂአ ክስዕስዕ ኣብቲ መዓልቲ እቲ። እንታይ ደኣ ከነእዊ ኣለና። እዚ ኣይኮነን ትርጉም ናጽነት። እታ ሃገር ወፂኣ ደኣ እምበር እቲ ህዝቢ ገና ነጻ ኣይኮነን ንብለሉ መዓልቲ ክኸውን ኣለዎ እየ ዝብል። በዚ ምኽንያት እዚ ኩሉ ሰብ ኣብ ዝተፈላለየ ዓዲ ዘሎ ብበዓልን ብሳዕስዒትን እንተይኮነ እንታይ ደኣኒ ወፂኡ ድምፁ ከስምዐሉ ዘለዎ እዩ። እዚ ኣይኮነን እቲ ትርጉም ናይ ናጽነት እሞ እቲ ትርጉም ነቶም ስውኣትና ዝሓለፍዎ ኣብ ተግባር ነውዕሎ ክንብል ኣለና። ኣብቲ ተግባር ምስ ወዓለ ሃገርና ፍትሕን ሰላምን ዲሞክራስን ምስ ዝሰፍነላ ሽዑ ብዓቢኡ ነጻ ዝኾንናሉ መዓልቲ ኢልና ከነብዕሎ እየ እቲ ናተይ ኣተሓሳስባ ማለት እዩ። ሶ ጻውዒት በብዓድኹም ዴሞንስትሬሽን ጌርኩም ከተብዕልዎ እቲ መዓልቲ እቲ ይላበወኩም። ኣነ ከምቲ ሓሲበዮ ዘለኹ ዴሞንስትሬሽን ከነዳሉ ናብ ስቶክሆልም እዩ ዘሎ ማለት እዩ። ምስ ገለገለ ንዘራረብ ኣለና። ኩልሳቶም እውን ከምኡ ዓይነት ርእይቶ ኣለዎም። ብዝኾነ ዴሞንስትሬሽን ውዒልካ ድሕሪ እቲ ዴሞንስትሬሽን ዝኾነ ሎካል ተኻሪኻ ኮፍ ኢልካ ዲስካሽን ክትገብር ትኽእል ኢኻ። ተኣኻኺብካ ተዕልል፣ ስታይ ትገብር ማለት እዩ። ብከምኡ ክነብዕሎ እዩ እቲ ሓሳባትና ዘሎ ማለት እዩ። ስመር ቲቪ። የቐንየልና ዓብሰላም ሓሰን ከምኡ እውን ሜሮን ስቴፋኖስ ዝሃብኩምና ርእይቶኹም ብዛዕባ ዝተላዒሉ ዘሎ ቶፒክ ወይ ዝተላዒሉ ዘሎ ቴማ ማለት እዩ። በዚ ኣጋጣሚ እዚ ፓልቶክ ስመር እውን ቀጥታ ይመሓላለፍ ኣሎ። ብኡ እውን ክትከታተሉ ትኽእሉ ኢኹም። ኩልኹም ከምቲ ልሙድ ከምታ ፓልቶክ ስመር ሩም ዝበሃል ሰላም ካብ ላዕሊ ካብ ታሕቲ፣ ኤፍሬም መሓሪ እየ። ስለዚ ሕጂ እውን ኣብ ቲቪ ስመር ንቕፅል ኣለና። ቲቪ ስመር ደጊምና ንፓልቶክ ስመር ኣብቲ ስመር ዘለኹም ኩልኹም ደለይቲ ፍትሒ ሰላም እንዳበልና ናብቲ ሒዝና ዘለና መደብ ክንቅፅል ኢና። እምበኣር ብምቕፃል ሕጂ መሓሙድ ሸኽ ካብ ሽወደን ሸለፍትዮ ብቋንቋ ዓረብ፣ ብቋንቋ ዓፋር ክነግረና። እስከ ብቋንቋ ዓፋር ትሰምዑ ኣሕዋትና ክትርጉሙልና ተኽኢልኩም ፅቡቅ ነይሩ፣ ብፍላይ ኣብ ፓልቶክ ስመር ዘለኹም። ካብኡ ዝተረፈ ግን ክንሰምዖ ኣብ ቀፃሊ ክንትርጉም ክንፍትን ኢና። መሓሙድ ሸኽ ካብ ሽወደን፣ ብቋንቋ ዓፋር ካብ ብሄረ ዓፋር እዩ። ስለዚ ንሱ እውን ብዛዕባ እቲ መዓልቲ እቲ ዝህልዎ ርእይቶ ክገልፅ እዩ። ካብኡ ብምቕፃል ኣማን ፅገሃንስ ኣብ ፓርቶኩልና ክንፈልጦ ኣማን ሰጉድ እዩ። ስለዚ ኣማን ሰጉድ ከዓ ብዛዕባ እዚ መዓልቲ እዚ ርእይቶ ኣለዎ። እስኪ ናብ ክልቲኦም ክሕልፈኩም ድሒረ ክምልስ እየ። ሰናይ ምክትታል። ስመር ቲቪ። Gey Mahmud, Sheikh Mahmud Desta, lanoya Eritreak 23 hele sanati. Istiqlal eddekke yansaki affaydaka. Innama Eritrea numma tawayto gidehtan baaro hurriyat geytay, lakin amo badda'a geytay to gidehta woya binadanti bari, lakin amo badda'a elle magennay binadanti bari hurri kelle meni wohu elle addow tahtani masaku Eritreak kudak mango baarodal rabtahtan cundaneyti Siina takku, Israa'el tanin takku, Sudan tanin takku, Libya tanin takku, badal Italia xulak rabtahtan cundaneyta takku, kulli gammit Eritrea cundaneyti rabak maaxisa, tohu isinni baaral begeweni hin amo badda'a. Kinni midigossahay amo badda'a waytintehi awayenih yan nizama tet diggoysewam caddowtehi kullikkeli taway ummatinkihi edde soolakay akas soolakay dhacutka gaxaka anizam taggilemihi inkih gabaddi assagallenim faddinta. Nanu away 23 hele sanati affaydaka numu elle yarguse elle yani ummatta lihelle yafrixeh yansaku takka waytaya abis lehtanihtan wanelobaha nanu edda frixukuy edda rqusugeytinama nel gibdihi awakay gaddagya nanke xiseenimihiy. Wa shukran lakum. ስመር ቲቪ። ኦኬ፣ ሽመይ ኣማን ጽግያንስ ይበሃል። ኣብ ሽወደን ሊድሾፒን ይቕመጥ ማለት እዩ። ብዝኾነ ብዛዕባ ናይዚ ጉንበት 24 ቁርብ ናብ ህዝቢ ኤርትራ መልእኽቲ ከመሓላልፍ ደልየ ዘለኹ፣ ብፍላይ ነዞም ኣብ ኤውሮጳ እንቕመጥ ማለት እዩ። መጀመርታ ብምሉእና ኣብ ኤውሮጳ እንቕመጥ ወይ ከዓ ኣብ ዝኾነ ሃገር ኣብ ከባቢ ሽወደንን ከባቢኣን ኣብ መላእ ስደት ዘለና፣ ሓደ መልእኽቲ ብምኽንያት ጉንበት 24 እዩ ከመሓልፍ። ንሕና ደለይቲ ፍትሒ ብሓፈሽኡ ነዚ ናይ 24 ጉንበት ኣብ ሃገርና ዝተረኽበ ዓወት 100 ካብ 100 እንኣምን ኮይና፣ ኣብዚ ግን እታ ሃገርና ደኣ ናፃ ወፂኣ እምበር ህዝቢ ኤርትራ ናፃ ዘይወፀሉ ኩነታት ብምሉእና ሓደ ነገር ክንግንዘብ ይግባእ ማለት እዩ። ኣብ 24 ጉንበት ስለታ 24 ጉንበት ዝተሰውኡ ክዝከሩ ይግብኦም ማለት እዩ። ስለዚ መላእ ህዝቢ ኤርትራ ነዚ ከገንዝብ ክኽእል ኣለዎ። ናጽነት ማለት እንታይ ማለት እዩ? እቲ መሬት ጥራይ ድዩ ናጽነት? ወይ ከዓ ናይቶም ናጽነት ከምፅኡ ዝተሰውኡ እንታይ እዩ ነይሩ ሕድሮም? ህዝቦም፣ ደቆም፣ ቤተሰቦም ኣብ ባሕሪ ክጠልቁ ማለት ድዩ? ኦረዲ ድሮ ኣብ ራምብሮዛ ዝሞቱ ዓዶም ከይተቐብሩ፣ እሞ ከምዚ ትማሊ ንሪኦ ዘለና ኣብ በዓል ናይዚ ኮርያ ዝተኻየደ ካብዞም ናይ ራምብሮዛ ዝውሕዱ ክንሶም ሞይቶም፣ እቲ ናይቲ ሃገር በዓል ስልጣን ስልጣኑ ገዲፉ። ኣብ ሃገርና ግን ኣይኮነን ስልጣኑ ክገድፍ፣ ብዛዕባ እዚኦም ሰባት እዚኣቶም ክሳብ ሕጂ በጨቕ ኢሉ ዘይተዛረበ መንግስቲ እናሃለወ፣ ዓዶም ሬስኡ ከይኣተወ፣ ስድርኦም እንዳበኸያ፣ ስድርኦም እንዳሓዘኑ ንሕና ክንስዕስዕ ደም ዝበሃል ነገር የለን ማለት እዩ። ስለዚ ኣብዚኣ ናይ 24 ጉንበት ልክዕ ከምታ ምእንቲ ናጽነት ዝተሰውኡ ንሕና ከዓ ነዛ መዓልቲ እዚኣ ክንስዕስዕን ኣብ ልዕሊ ስውኣት ከነዳኽርን ኣብ ልዕሊ ሃገሮም ገዲፎም ዝስደዱ ዘለዉ እሞ ከዓ ፈቆዶ ባሕሪ ዝጠፍኡ ዘለዉ ሰባት ክንዳኽርን ዳንኬራን ጓይላን ዘድልዮ ኣይኮነን። ኣብዚ እዋን እዚ ነፍሲ ወከፍ ኤርትራዊ እቲ ዝሓመቐ ጸሎት ክገብር ይግብኦ። ኣብዛ ጉንበት እዚኣ ስለምንታይ ጸሎት ክግበር ይግባእ? በዚ ናይ 24 ተረኽቦ እዞም ኩሎም ህዝቢ ኤርትራ ወይ ከዓ እዞም ሰማእታት ኤርትራ ምእንቲ ሃገር ክጠፍኡ ከለዉ ስለምንታይ እዮም ምእንቲ ሃገር ጠፊኦም ዝብል ሕቶ ክምለሰሉ ዝግብኦ ሕቶ እዩ። ጉንበት ናጽነት ማለት እንታይ ማለት እዩ? መጀመርታ ናጽነት ማለት ህዝብኻ ናብ ባሕሪ ክጠልቕ፣ ህዝብኻ ክሰድድ፣ ህዝብኻ ክስደድ ወይ ከዓ ኣዴታት ደቂ 12 ዓመት ኣብ ጥልያን ኣትው ኣለዉ። እዚ ድዩ ናጽነት? ኣብዚ እዋን እዚስ እቲ ሕማቕ ተርእዮ ዘሎስ ደቂ 12 ዓመት መንእሰያት ኣብ ጥልያን ይረኣዩ ኣለዉ። ስለዚ ህዝቢ ኤርትራ እንታይ ክብል ኣለዎ? ገዛ ሸጥካ ካብ ዓዲ ውፃእ ድዩ? እዚ ድዩ ናጽነት? ጠሚ ከይትብሎ እቲ ህዝቢ ገዛ ሸይጡ ካብ ዓዲ ይወፅእ ኣሎ፣ ንብረት ሸይጡ ይወፅእ ኣሎ። ስለዚ መንእሰይ ኤርትራ ብፍላይ ኣነ ንመንእሰያት ሓደ ነገር ከመሓላልፍ ደሊ ማለት እዩ። ንሕና እታ እንደልያ ሃገር ወይ ከዓ እታ እንደልያ ናጽነት ክንረክብ ንኩሉ ነገራት ፈላሊና፣ ንኩሉ ነገራት በቲ ከራኽበና ዝኽእል ነገራት ክንራኸብ። ነዚ ኩሉ ግደፍዎ። ብዙሕ ነገራት ይመፅእ፣ ብዙሕ ማሕበራት ይመፅእ፣ ብዙሕ ነገራት ይመፅእ ኣሎ። ኩሉ መንእሰይ ኤርትራ ግን ሓንቲ ነገር እያ ዘላ ተድልዮ፣ ደላይ ፍትሒ ምዃኑ ኣሚኑ ኣንጻር ዓመፅ ክቃለስ ኣለዎ። ስለዚ በዚ ምኽንያት ጉንበት 24 ነፍሲ ወከፍ ኤርትራዊ ኣነ ናይዚ ፓርቲ እየ፣ ኣነ ናይዚ ውድብ እየ፣ ኣነ ናይዚ ተኣሽሙ እየ ገዲፉ ኣንጻር ዓመፅ ጠጠው ክብል ኣለዎ። ኣንጻር ዓመፅ ጠጠው ምስ በልካ ሃገር ምስ ሃለወትካ ብድሕሪኡ ክመፅእ እዩ ማለት እዩ። ኣነ ንኣብነት ኣብ ናይ ሶሻል ዲሞክራሲ ድየ ክኸውን፣ ኣብ ናይ ስመር ድየ ክኸውን፣ ኣብ ናይ ህግደፍ ድየ ክኸውን፣ ኣብ ናይ ማንም ድየ ክኸውን፣ ዋላ እቲ ኣብ ህግደፍ ዘሎ ህግደፍ ክኸውን ይኽእል እዩ ዳሕራይ። መዓስ ግን ሃገር ምስ ሃለወቶ እዩ ህግደፍ ክኸውን? ነፍሲ ወከፍ ደላይ ፍትሒ ወይ ከዓ ነፍሲ ወከፍ ደጋፊ ናይ ህግደፍ መዓስ እዩ ህግደፍ ክኸውን ዝኽእል? ሕጂ እኮ ዋላ እቲ ህግደፍ ዝበሃል ነገር የለን፣ ሃገር ስለ ዘየላ። ወላ ሓንቲ ነገር የለን። ኤርትራ ኣብ መወዳእታ ናይ ህላውነት ዝበሃል ነገር እዩ። ሕጂ ሕቶና ሕቶ ዲሞክራሲ ኣይኮነን። ሕቶና ሕቶ ካልእ ኣይኮን፣ ሕቶ ህላውነት እዩ። ኤርትራ ትሃሉ ዶ ኣይትሃሉ? ኤርትራ ናበይ ገጻ? ስለዚ ነፍሲ ወከፍ ኤርትራዊ ምስትውዓል ክስዕስዕን ሰብ እንዳጠፍአ ዝስዕስዕ ኣነ እንድዒ ኣይኣምን እየ። ፍጡር ኣነ ኤርትራዊ ሰብ እንዳሞተ ኣብ ገዝኡ ሓዘን እናሃለወ ዝስዕስዕ ኤርትራዊ ኣነ ኣብ ኣእምሮይ እንድዒ ኤርትራዊ ድያ ኤርትራዊ ናይ ብሓቂ ይሕዝነኒ እዩ። ስለዚ ነፍሲ ወከፍና ህግደፍ ይኹን ካሊእ ይኹን ካሊእ ይኹን ኩሉ ኤርትራዊ ኣንጻር ዓመፅ ጠጠው ክብል ኣነ ናይ ብሓቂ እዚኣ እየ ዝብል። እንታይ ዓይነት ሰብ እዩ ሎሚ እንድዒ ኣነ ክርድኣና ኣይከኣለን። ደቂ 12 ዓመት ኣብ ጥልያን ኣትው ኣሎ። እዋ ከመይ ከመይ ናበይ ገጽና ኢና? እንታይ ኢና ክንከውን? እንታይ ኢና ክንከውን? ህዝቢ ጠፍእ ኣሎ። እዋ እታ ሃገር ትበሃል የላን። እዋ እቶም ድሕሪ ኢሳያስ ከ? ኦኬ፣ ስጋብ ኢሳያስ ዘሎ ዝብል ሰብ ኣሎ። ምናልባሽ ከምኡ ዝብሉ ደገፍቲ ኣለዉ። ድሕሪ ኢሳያስ ከ? ኢሳያስ ጥራይ እዩ ዝበሃል ኣዘራርባ ተሰይሩ እዩ ኦረዲ። ሕጂ ድሕሪ ኢሳያስ ከ ሃገር ናበይ? ስለዚ ኣብዛ ጉንበት 24 ማንም ኤርትራዊ ማንም ኤርትራዊ ክስዕስዕ እንድሕር ኮይኑ ኣብ ልዕሊ ጥፍኣት ኤርትራ ይስዕስዕ ከም ዘሎ በዚ ኣጋጣሚ እዚ ንህዝቢ ኤርትራ ከመሓላልፍ ደሊ። ነፍሲ ወከፍ ሰብ ከዓ ቃልሲ ብተግባር እዩ። ቃልሲ ካብ ነብስኻ ትጅምሮ። ቃልሲ ካብታ ንስኻ ዘውፃእካያ ሕጊ መጀመርታ ነፍሲ ወከፍ ሰብ ኣብታ ዘለዋ ብሕጊ ምስቲ ኣብቲ ከባቢ ዘሎ ምስታ ተጠርኒፍዋ ዘሎ ብሕጊ ተጠርኒፉ ምስ ዝኸይድ በታ በዓል ዘውፅኣ ሕጊ ተጠርኒፉ ሕጊ ስኢና ኢና ፋሕፋሕ ኢልና ኤርትራውያን። ኤርትራውያን ፋሕፋሕ ዝበልና ሕጊ ስለ ዝሰኣና ጥራይ ኢና። ኣብ ልዕሌና ዓመፅ ስለ ዝመፀ እዚ ኩሉ ኣሽሓት መንእሰያት እዚ ኩሉ ህዝቢ እዚ ኩሉ ተጋዲሉ ዝኣተወ እኮ እንተኮይኑ ብመን? በቲ ኣብ ኤርትራ ዘሎ ዲክታቶራዊ ስርዓት። ስለዚ እቶም ተቓሊስና ትብሉ ሓንቲ መልእኽቲ ኣላትኒ ናብ እዞም ብምልኦም ኣብ ኤርትራ ዘለዉ መራሕቲ ወይ ከዓ ኣብ ዝኾነ ሃገራት ዘለዉ ኤምባስታት። ዋ ነባሪ፣ ኣነ ሓንቲ ነገር ይኽብለኩም፣ ነባሪ ህዝቢ ደኣ እምበር ነባሪ ስርዓት የለን። ስለዚ ጽባሕ ንግሆ ኣብ ስድራኹም ወይ ከዓ ኣብ ደቅኹም እትገድፍዎ ስምብራት፣ ኣብ ሃገርኩም እትገድፍዎ ደምነት፣ ኤርትራ ካብ ቀደም ኣትሒዛ ብባህሊ እትመሓደር ሃገር እያ። ወዲ ሰብ ቀቲልካ፣ ወዲ ሰብ ኣጥፊእካ ኣብ ኤርትራ ደቂሱ ዝሓድር ሰብ የለን እሞ፣ ስለዚ ነዚ ተገንዚብኩም ሃገርኩም ከተድሕኑ ናይ መወዳእታ ጻውዒት እያ። ስለዚ ክትመጽእ እያ እታ ፍታሕ። ስለዚ ኩልኹም ደለይቲ ፍትሒ ወይ ከዓ ኩልኹም ኤርትራውያን ብምኽንያት 24 ነዚ ኣብ ሃገርና ዘሎ ስርዓት ክትኣልይዎ፣ ኣብ ውሽጢ ኤርትራ ዘለኹም ከዓ ኣብዛ ጉንበት 24 ተሲእኹም ሃገርኩም ከተድሕኑ ክትቃለሱ በዚ ኣጋጣሚ እጽውዕ ኣለኹ እሞ ኣብ እትገብርዎ ኩሉ እግዚኣብሔር ኣምላኽ ምሳኹም ይኹን። ክገድፈኩም ማለት እዩ። ብተግባር ስራሕ ኩሉ ግዜ። ቻው። ስመር ቲቪ። መደብና ይቕጽል ዘሎ። እምበኣር፣ ከምቲ ኣቐዲምና ዝጀመርናዮ፣ ካልኦትን ብዙሓት ኣጋይሽ እዮም ዘለውና። ክሳብ ግንቦት 24 እውን በዚ ከምዚ ኣጋጣሚ ክቕጽል እዩ። ንእሽተይ መተሓሳሰቢ፣ ከምዚ ሓሳባት ዘለኩም፣ ከምዚ ኣቐዲሞም ክገልጾ ዝጸንሑ ብጾትና፣ ሓሳባት ዘለኩም ርእይቶኹም ክትህቡ ብዛዕባ ግንቦት 24፣ ኣብ ናተይ ናይ ኤፍሬም መሓሪ ፌስቡክ ወይ ኣብ ናይ ናስር ኑር ፌስቡክ ወይ ድማ ኣብ ኣድሚናት ናይ ስመር ዘለዉ ኣድሚናት ብምርካብ ክትውከስዎም ትኽእሉ ኢኹም። እቲ መዓልቲ ጥዕምኩም ቆጺርና እውን ከምዚ ክንገብር ንኽእል ኢና። ካልእ ተወሳኺ ሓበሬታ ዘለኒ፣ ጽባሕ ፍሉይ ዝኾነ መደብ ኣለና። ቀጥታ ካብ ሃገር የመን ኤርትራውያን ስደተኛታት ኣብ የመን ዝርከቡ፣ ብፍላይ ድማ ብዝሖም ብርክት ዝበለ ካብ ብሄር ዓፋር፣ ኤርትራውያን ዓፋር ኣብ የመን ብዙሕ ሕማቕ ነገር የጋጥሞም ኣሎ። ኣብ ጽርግያ ካብ መዓስከራትን ካብቲ መነባብሮኦምን ተደርብዮም ኣብ ጽርግያ ይነብሩ ኣለዉ። ንዕኦም ዘምልከት ቀጥታ ካብቲ ቦታ ካብ የመን ቀጥታ በዚ ቲቪ ስመር ከነመሓላልፎም ኢና። ከም ኤርትራውያን መጠን ኩልና ኣብ ኩሉ ኩርናዓት ዓለም ዘለና ኤርትራውያን ናቶም ምረት ምረትና ስለ ዝኾነ ክስምዓና ናይ ግድን እዩ። ስለዚ ከምቲ ኣብቲ ካልእ ሃገራት ዘለዉ ስደተኛታት እዞም ወገንና፣ እዞም ስደተኛታት ኣሕዋትናን ደቂ ሃገርናን እውን እዚ ከምዚ ዓቢ በደል የጋጥሞም ኣሎ። ሓቂ ንምዝራብ ክሳብ ሕጂ ኣተኩሮ ጎዲልዎ ጸኒሑ ኣሎ እዚ ዞባ እዚ ወይ እቲ ቦታ እቲ ኣብ የመን ዝርከቡ ስደተኛታት ኤርትራውያን፣ ብፍላይ ድማ ህዝቢ ዓፋር ኣብ የመን ዝርከብ። እዚ ጽባሕ ንዕኦም ዝምልከት ስፍሕ ዝበለ ፕሮግራም ካብቲ ቦታ ብቐጥታ ብቲቪ ስመር ጌርና ከነመሓላልፍ ኢና። በዚ ኣጋጣሚ እዚ ድማ እቶም ገበርቲ ሰናይ ብዛዕባ እዚ ጉዳይ እዚ ዝምልከቶም ነቲ ንሕና ንፍንዎ ፈነወ ክከታተሉ እሞ እንታይ ሓገዛት ክግበር ይከኣል ከጽንዑ ክኽእሉ ጽባሕ ንዕድሞም ማለት እዩ። ነቲ ሓውና ካብቲ ቦታ እቲ ብቐጥታ ብካሜራ ከመሓላልፈልና ተዳልዩ ዘሎ እውን ከነመስግኖ ንፈቱ። ስለዚ ጽባሕ ቆጸራና ምስ ኣሕዋትና ዓፋር ኣብ የመን ዝርከቡ ክኸውን እዩ። ናብኦም ክንከይድ ኢና ጽባሕ። ስለዚ ፕሮግራምና ናይ ሕጂ ክንቅጽል ኢና። ሒዝና ዘለና ፕሮግራም ብኣጋጣሚ 24 ግንቦት ዘሎ ናይ ኣከባብራ ኣጋጣሚ እዩ፣ ናይ ኣከባብራ ኣገባብ እዩ። ስለዚ እቲ ኣከባብራ ኣገባብ ብጓይላን ብዳንኬራን እዩ ዘሎ። ኣብ ክልቲኡ ደንበ ክበሃል ይከኣል። ዋላ እኳ ኣብቲ ናይ ህግደፍ ዝዓበየ እንተኾነ፣ ኣብ ብተመሳሳሊ ካብኡ እውን ብዘይውሕድ ኣብ ደንበ ተቃውሞ እውን ተኣታትዩ ኣሎ። ስለዚ ብዛዕባ እዚ ጉዳይ ዘለኩም ርእይቶ ኢና ነስምዕ ዘለና። ክንቅጽል ኢና። እምበኣር ቀጺሎም ዘለዉ ኣጋይሽና ብዛዕባ እዚ ጉዳይ ርእይቶም ክህቡ መሓመድ ኣማን ኣንጀባ መሳርሕትና ቲቪ ስመር እዩ። ከምኡ እውን ዶክተር ሳዕድያ ሓሰነን ኣለዉ። ከምኡ እናበልና ክቅጽል እዩ። ክሳብ ግንቦት 24 ብከምዚ ኣገባብ ክንከይድና። ናይ ጽባሕ መደብ ግን ኣብ መንጎ ናይ ህዝብና ህዝቢ ዓፋር ካብ የመን እያ። እዚኣ ከይትርስዑ። መደብና ቀጽል እዩ። ናብ መሓመድ ኣንጀባ። السلام عليكم ورحمة الله وبركاته. معكم محمد أمان إبراهيم من جبة، مذيع بقناة سمر وإداري بالمنتدى الإريتري للتغيير. أحدثكم بمناسبة 24 مايو، وهي مناسبة لها واقع خاص على الإريتريين، اليوم الذي تم فيه إجلاء العدو الأثيوبي بخروج آخر جندي له من التراب الإريتري. هذا اليوم كيف نراه وكيف نحتفي به؟ هذين السؤالين يمكن هم دفعوني للحديث، وأيضا لوضعنا المزري من خلال تلك النضالات والتضحيات التي قدمها الآباء. كيف لنا أن نحتفي بهذا اليوم؟ 24 مايو يعني لنا دماء الشهداء، يعني لنا أرواح الشهداء، يعني لنا إعادة التراب الإريتري من دنس المستعمر والمغتصب الأثيوبي وغيره من كان في السابق. كيف لنا نحتفي ونحن في هذه الظروف؟ الكل يتساءل هذا السؤال، وتقييمنا لتحرير التراب الإريتري بعد مضي ربع قرن من الزمان، ونجد إريتريا إذا شعبها يهجرها قسرا وأبنائها يموتون في الصحاري والبحار، وأيضا ما زال هناك أعداد غفيرة في معسكرات اللجوء يعانون الأمرين، الحرمان من الوطن وأيضا معاناة تتفاقم يوم بعد يوم. فكيف لنا نحتفي بهذا اليوم؟ السؤال يتردد ويتكرر. ننظر إلى الشباب الإريتري الذي كان من المفترض أن يعمر وطنه ويعيش على هذا التراب الطاهر الذي قدم الآباء من أجله. هل هذا الاستقلال هو حكر للنظام أو العصابة القائمة في أسمرة؟ لا وألف لا، بالتأكيد. هذا اليوم انتصار للشعب الإريتري، انتصار لدماء الشهداء، فكيف لنا نحتفي به مرة أخرى؟ يجب أن لا نرقص على دماء الشهداء، يجب أن لا نحتفي في الموائد التي يتكرم علينا بها العصابة لكي يلهونا من حقوقنا واستحقاق الوطن من الديمقراطية وغير ذلك. هناك آلاف، آلاف، آلاف من الأبرياء يقبعون تحت السجون والزنازين، معتقلون من غير سبب. إريتريا صارت أعلاها نار حامية يهجرها أبناءها، وتحتها سجون وزنازين لا نعرف مداها. هذا هو حال الوطن، فكيف لنا نحتفي مع النظام؟ كيف لنا نحتفي مع العصابة التي تتراقص بدماء الشهداء، على دماء الشهداء؟ فهي أمانة ومسؤولية على كل إنسان إريتري في هذا اليوم، يجب أن لا يكون جزء من هذا الرقص والعبث بدماء الشهداء. كلنا فقدنا العزيز من الأسرة ومن الأهل في هذا النضال، أيضا من أجل استقلال الوطن، فكلنا فقدنا. ليس هناك أسرة إريترية لم تفقد أحد من أبنائها أو ذويها، فكلنا قدمنا الشهداء، أرتال من الشهداء، وما زلنا نعاني، والمعاناة أسوأ مما كان عليه المستعمر عندما كان يحتل الوطن. فنحن الآن أمام حالة إريترية، ولكن بطعم وأسوأ من ذوق المستعمر الأثيوبي. فرجاء خاص لكل الشباب ولكل الأخوات والأخوان أن لا يخرجوا للاحتفالات التي يغننها وينظمها العصابة القائمة من أجل سرقة جيوبهم، من أجل الرقص والعبث بدماء الشهداء. فهي أمانة. شهداءنا الأبطال لقد قاموا بواجبهم. هناك شقين من النضال، الشق هو تحرير التراب من دنس العدو، والشق الآخر متوقف علينا هو تحرير الإنسان الإريتري. ما زال الإنسان الإريتري تحت العبودية، مستعبد تحت مشروع الصخرة، معتقلين في الزنازين، حريات مصادرة، كل الحريات، قمع لا محدود، عودة اللاجئين ما زالوا لسه يقبعون في معسكرات اللاجئين ويعانون الأمرين وحرموا، وأسياس يجور يصول في السودان ولا يحدث نفسه هل هناك إريتريين أم لا في تلك المعسكرات التي كان يزورها أيام كان أبان الثورة الإريترية. ما ذنبهم هؤلاء سوى أنهم تمسكوا بإريتريتهم ووطنيتهم. نحن ما زلنا تحت عبودية أسياس، خرجنا من عبودية المستعمر الأثيوبي ووقعنا في دائرة نفس الاستعمار، وهو استعمار الحكم المحلي. أسياس ما زال مصادر الوطن، استلب الوطن، سرقه، حوله إلى سجن، وما زلنا نحن نبحث عن الحرية، ونبحث عن عودة اللاجئين، ونبحث عن حمل رفاتنا، رفات الأبطال، وآخرهم كان المناضل الرمز أحمد محمد ناصر. متى نعود إلى الوطن ومتى نحمل تلك الرفات لكي يدفنوا من كانوا يضحون بالأمس في سبيل الوطن؟ هل ذنبهم لأنهم قالوا نحن إريتريون ونناضل من أجل الاستعمار والآن نناضل من أجل إزالة الطغيان؟ هذا هو جزاء شهدائنا ومناضلينا. فليتنا أدركنا هذه الحقيقة وأيضا قمنا بما يملي علينا ضميرنا. فكل منا يجلس مع نفسه ويحدث نفسه ويحدث ضميره. لماذا نحتفل اليوم؟ هل الحرية والاستقلال الذي كنا ننشده هكذا؟ هل وصلنا لما كان يطمح له الآباء؟ يتبقى هناك شق آخر من النضال لكي نقوم به نحن، نكمل المسيرة التي سقط من أجلها آلاف الشهداء. دماء الشهداء لم تجف بعد. نحن في حاجة إلى تجديد العهد معهم. نحن في الحاجة إلى إزالة كل الطغيان إن كان إريتريا أو غير إريتري. فهم ناضلوا من أجل حرية وإعادة الكرامة الإريترية التي هدرت من قبل المستعمر، وأيضا ها هو النظام القائم وهو نسخة أخرى من الاستعمار المحلي، اغتصاب للسلطة، مصادرة حريات، طرد أبناء الوطن، تهجيرهم. ماذا تبقى لنا من الإنسان والكرامة الإنسانية في إريتريا؟ فيجب علينا أن ننتصر لإعادة حقوقنا المسلوبة كإريتريين، وإعادة الأمور إلى نصابها الطبيعي، بحيث يكون هناك كلمة للشعب الإريتري، هو الذي يفتي من يكون رئيسا، هو الذي يفتي ما هو الدستور والحكم المحلي أم غيره. كل القضايا هذه يجب أن تعرض للشعب الإريتري ويستفتي عليها كما استفتينا على استقلال إريتريا. نحن أجرينا استفتاء بمحض إرادتنا عندما طلب منا بالاستفتاء باستقلال إريتريا أم أن تظل جزء من أثيوبيا. بعد النضالات استفتينا وأخذنا حريتنا بعبر الاستفتاء وأيضا عبر التضحيات والبطولات التي قدمها الشعب الإريتري. الآن ما الذي يمنعنا لكي نستفتي من يكون رئيسنا وما هو الدستور الذي يجب أن يحكم به الوطن؟ ها هو السؤالين. فإذا كنا إريتريون حقا وأحرار يجب علينا أن نختار من يرأسنا، وأيضا أي دستور الذي نختاره لكي نتحاكم به وأن يكون هو العقد الاجتماعي بيننا وبين السلطان. هنا المحك لكل مطالبي الحرية والعدالة. يجب علينا أن نعمل من أجل إزالة هذا الطاغوت وإقامة دولة مدنية، دولة مدنية يحترم فيها الإنسان وأيضا يحترم فيها القانون. هنا في الختام أناشد كل الإريتريين الأحرار، كل الزملاء الإعلاميين والقيادات السياسيين، وأيضا قيادي منظمات المجتمع المدني ومطالبي الحرية والعدالة أن يتعالوا فوق الجراح، وأن يقدموا الغالي والنفيس، وأن يوحدوا الكلمة ولا يلتفتوا للوراء. المظالم التي وقعت علينا جميعا دون استثناء نحن في الحاجة إلى إزالتها، وثم بعد ذلك إعادة إريتريا إلى الخارطة الطبيعية. لا يكفي أن نتحدث عن النظام ونشتم وننبذ ونرفض وغير ذلك، إنما نحتاج للعمل ومساحة من العمل، وأيضا إضافة لما هو موجود أن نقوم بمزيد وتكثيف الجهود. شكرا لكم، وأتمنى أن نحتفي بطريقتنا كمناضلين طالبي العدالة والديمقراطية في إريتريا بهذا اليوم المجيد، فإنه يوم إريتري ولكل إريتري، ولم يكن حكرا للهجدف وأعوانهم، إنما لنا جميعا هذا اليوم، وأن نجدد ونوثق العهد مع الشهداء من أجل أن نمضي على دربهم حتى نحرر ما تبقى من الشق الآخر من الحرية، وهو تحرير الإنسان الإريتري. وتحياتي، وإن شاء الله نلتقيكم في مساحات أخرى، والسلام عليكم ورحمة الله. ስመር ቲቪ። ኦኬ፣ ሰላም። ውረን ብደነኩን ሳዕዲ ሐሰነይን ይስተኩን ስዊድን ልትጋበኩን እንኩኹን ንክቲቪ ስመር ድወን ቀርኒ ኩለ ዒድ ናጽነቲንን ውረ እስትቕላል ክሰዋብ ኣሕተፈሊ የልግን ኣው ውረ እሰኩን ንግርገኒስ ኣሕተፈሊ የኹ ግን እነ ግርገኒስ ኣንገሪ ዋሕተፈለ ልቡኒ ኒኸውረኒ እስትቕላል እንቱኽ ጠብዓን ኤሪትርያ ማኒ ሰነክእልላ ኢትዮጵያ حرين بنكون. لكن المشكلة إنهم باخون شعب እንፈርገውር ወንተርንን ላጅኢን ጀዲድር እንተሩም እንብር ኣዳም ናጽነት ግን ውሪ ሕርየት ግን ዮ ገንደለላ ንውሪ ከማን ወንጀለለ እቡኒ ለእኑ ግሪ ወሺ እምቦ ኣኽረሸኸው ናውአ ኸይሪት ግን ኣዳም እኒ ለበከዲ ገምደናት ላት ቁጥረ ከቢሮ ያዕኒ ኣሕተፈልዶ ውሪ ከማን ጎሊትሮ ውሪ ፈርሕሮ በገኒ ወክድኒ እንተከለየ ጎልዮ ወክድ ግን እንኣኸውኻ ኣኸኹም በኩ እንትኬው ትኬው በኩ ላኪን እንትኬው ልድን ኣዳም ናላውድ እንሸዓብ ውሪ ከማን ና ኤርትሪ ናላውድ ፋኖክ ምኑን ኩሩኽ ብሪር ድነፍነኒ ስከኮዳ ኣዳም ተቅዲርኒ ልእሲረ ሸኸኽ ወሰልፍ እነን መሻክል እንህንቦ ስግነ ውሪ ከማን ነጎ ኢጉሀይ ነቦም ብነው ሰወልናት ናልት ፍኖ ደንብ ደንብ ርከውክ ወንተሮ እንደረ ኤርትሪል ናድግዲ ነከው እንደረ ህንቦ ድላት ኣኽኑላት ፈርሕኖ ርብ ጎሊትኖ ርብኒ ግን ይትምኔት ወነይት እንሻለ ነገ እንትራ ና ላኪን ኣዳም ነበሪትኒ ውእሴኒ ከለንፉ ትድር በረጃ ኩቡተ ከለሌኒ እኒ ሰነ ከበረው ኣው ሰነ ፈሀመነ ኩኑ ልእርእሊ ላኪን ኣይት ፐርሰናል ተከለየኒ ውረድ ኣወል ሰልፍ ኣዳም ኒላውድ እምበነ ኣደም ኒላውድ ረሕስትረ ሸኸው ለእኑ ብረ በነ ኣደም እንገትላ ርእሰላኒ እምብረኸ ኒሰርጎድን ይከውድ ከውግን ከውኸ ኮደ ብረ ኣኽላ ውሪ ከማን ጊት ረኣኽላ ኪሽን ረኣኽላ ኣዳም ግን ሰልፍ ልእንትረ ሸኸው ኣዳም ሕርየት ድን ኣዳም እስትቕላል ድን ተደንብ ኒ ደንብ ክንተረ ኩን ኣሪውን ካብ ተህንበው ኔስየ ጀረበኩን ወእንሻላ ኤርትሪልና ውክላት ወንተርነ እንደረ ኣሕተፈልነሉ ይነከው በረ ህንበውር ማነፈ እርገውር ወንተርድና እናንፋውር ኮ ደዊረን ፍነኽር ደዊረ ምኑ በገ ልጁእ ኒላውድ ኒደአም ኣኾ ከውክ ወንተርን ኢል ላት ዋዕቢሮር እንቋሪሮር ዲቡ ይነድጌዲ ይነኪሽን ዲ ይነከውዲትን እንሻላ ኒንጊ ትምኔት ወኔስየ ጀረበኩን ወሽኩረን። ስመር ቲቪ። ክቡራት ተኸታተልቲ፣ ተመሊስና መፂና ኣለና። እዚ ዝኸይድ ዘሎ እዚ ፕሮግራም ሒዝና ዘለና ብዛዕባ ብኣጋጣሚ መዓልቲ ናፅነት ግንቦት 24 እዩ ተታሒዙ ዘሎ። ምናልባት ኣቐዲምና ከምቲ ዝገለፅናዮ መዓልቲ ግንቦት 24 ናይ ዳንኬራ ናይ ሓጎስን ዕልልታን ኮይኑ ይቕፅል ኣሎ። ኣብ ክልቲኡ ደንበ፣ ደንበ ፍትሕን ደንበ ተቃውሞን፣ ከምኡ እውን ኣብ ደንበ ህግደፍ፣ ምናልባት ምስ ህሉው ኩነታትና ሰብ እንዳሞተ፣ ሰብ እንዳተቐዝፈ፣ ሃገር እንዳበረሰት፣ ኮታት ህዝቢ ኣብቲ ከባቢ ወይ ኣብቲ ዘለዎ ኤርትራ ትበሃል ሃገር እንዳጠፍአ ከሎ ናይ ዳንኬራ ሳዕስዒትን ጓይላን ምግባር ኣድላይነቱ ይረኣየና የለን። እኳ ደኣ ብኣንጻሩ እቲ መዓልቲ እቲ ናይ መዓልቲ መብጽዓኻ ምሕዳስ፣ ስውኣትና ዝወደቑሉ ዕላማ ናብ መዕረፊኡ ንምብጻሕ ዝግበር ናይ መዓልቲ ምሕሳብ፣ ሕሳባት ንገብረሉ መዓልቲ እዩ። ከምኡ ድማ ዝሓለፈ ጉድለታትና እንታይ ነይሩ፣ እንታይ ኣለና ሕጂ፣ እንታይ ክንገብር ይግባኣና ኢልና ንመያየጠሉ መዓልቲ ክኸውን ኣለዎ ዝብል እምነት እዩ ዘለና። ስለዚ ብኡ ንዕኡ ዝምልከት እዩ እቲ ፕሮግራም ተታሒዙ ዘሎ። ኣብ መጠረሻ ናይ ሎማዓንቲ ንማማ ሸውሃት ወይ ንበላይነሽ ናታ እውን ርእይቶ ክንሰምዕ ኢና እንታይ ምዃኑ። ቅድሚ ናብኡ ምሕላፈይ ግን ብዛዕባ ጽባሕ ዘለና ፕሮግራም ደጊመ ክሕብረኩም ፈቱ። ጽባሕ ኣብ የመን ዝርከብ ህዝብና፣ ኣብ ስደት ኣብ የመን ዘሎ ህዝብና ሕማቕ ኣጋጢምዎ ኣሎ። ብፍላይ ድማ ህዝቢ ዓፋር ካብቲ መዓስከራት ተሰጒጉ ኣብ ጽርግያ ኣብ ሕማቕ ኩነታት ይርከብ ኣሎ። ንዕኡ ዝምልከት ቀጥታ ካብቲ ቦታ ከነመሓላልፎ ክንፍትን ኢና። ምናልባት ምስ እቶም ኣብኡ ዘለዉ ብተፈላለየ ቋንቋ ብትግርኛን ብዓፋርን ወይ እውን ብካልእ ቋንቋ እሶም ብዝደለይዎ ሓበሬታኦም ከመሓላልፉ ነፃ ክንገድፎም ኢና። ስለዚ ኩልኹም ክትከታተልዎ፣ ብፍላይ ድማ እቶም ኣብ ሂውማን ራይት ወይ ኣብ ሰብኣዊ መሰላት ትጣበቑ ዘለኹም፣ እዚ ሓበሬታ እዚ ብቐጥታ እውን ስለ ዝምልከተኩም፣ ንስራሕኹም እውን ሓጋዚ እውን ክኸውን ስለ ዝኽእል ክትከታተሉና ብኽብሪ ንዕድም። ካልእ ክሳብ ግንቦት 24 እዚ ከምዚ ዓይነት ፕሮግራም ናይ መደብ ግንቦት 24 ክቕፅል እዩ። ዝኾነ ሰብ ርእይቶ ኣለኒ ኣብዚ ጉዳይ እዚ ወይ ኣብዚ ሒዝኩሞ ዘለኹም ናይ ግንቦት 24 ዝብል ብዝድላዩ ቋንቋ ክረኸበናን ንሕና እውን እቲ ናቱ ርእይቶ ከምዚ ሕጂ ዝገብሮ ዘለና ቀጥታ ከነመሓላልፎ ተስፋ ቃል ንኣቱ። ኣብቲ ናይ መጨረሻ ፕሮግራምና ናብ ማማ ሸውሃት በላይነሽ ርእይቶ። ስመር ቲቪ። መርሓባ ኩልኻትኩም፣ ኩልኻትኩም ካብ ሙሉእ ኤርትራ፣ ብኩልኻትኩም ደለይቲ ፍትሒ። ኣነ ኣብ ኖርወይ ተቐማጢት እየ። በላይነሽ ኣድሓኖም ይበሃል። ኣብ ኖርወይ ዝኣተኹሉ 1983 እዩ። በዓልቲ ሓዳር እየ። ኣደ ሰለስተ ቆልዑ እየ ማለት እዩ። ኣብቲ ናይ 81 ዝነበረ ውግእ ናይ ሕድሕድ፣ ብኡ ምኽንያት እየ ናብ ስደት ኣምሪሐ መፂአ። መጀመርያ ንክጋደል ዝወፃኹ ኣብ ናይ መወዳእታ 77 እዩ። ካብ ሽዑ ኣትሒዘ ክሳዕ እዛ ሕጂ ሰዓት እዚኣ ግን ገና እታ ዝፈትዋን ሃገረይ ክሳዕ ሕጂ ኣይረኣኹን። ስድራይ እውን ብማዕዶ እቲ ናታቶም ሞት ይኹን ዝኾነ ሰሚዐ ኣብ ኤውሮጳ ከለኹ እዮም ወለደይ ሓሊፎም፣ ኣደይ ማለት እዩ። ስለዚ ዝኾነ ናይ ኣሕዋተይ ድዩ ናይ ገለ ኣብዚ እየ ዝሰምዕ። እቲ ቀንዲ ዘዛርብ ዘሎ ሕጂ ኣብ ናይ 24 ወርሓ 5 በዓል ናጽነት ማለት እዩ። 24 እቲ ሽግ ዝተወልዓሉ፣ ብርሃን ክውልዑ ኢሎም ብርሃን ከይረኸቡ ዝኸዱ ስውኣትና ክሳዕ ሕጂ እቲ ሕድሮም ሒዝና እውን ጸኒዕና ንቃለሰሉ ዘለና እዩ። ስለምንታይ እዩ እቲ ብርሃን ክውልዑ ኢሎም ብርሃን ከይረኸቡ ክሳዕ ሕጂ፣ ብርሃን ክውልዑ ኢሎም ብርሃን ከይረኸቡ ከይዶም፣ ህዝቢና ከዓኒ ንብርሃን ክረክብ ኢሎም ዝኸዱ ዝሓለፉ ብርሃን ኣይረኸበን። በዚ ስርዓት እዚ ጉሒላ ዝኾነ ስርዓት፣ ገበል ዝኾነ ስርዓት እናበልዐን እናቐርደደን ካብ ሜዳ ኣትሒዙ ዝመፀ ክሳዕ ሕጂ ዋላ እታ ሽግ ዝተወልዐትላ መዓልቲ እውን ስለዚ ኣብዚ 24 ዓመት ናጽነት ተረኺቡ፣ ሽግ ዶ ተወሊዑ እዩ ክንብል ከለና፣ እቲ ጸላኢ ወጺኡ እዩ። እቲ ሃገር ነጻ ወጺኣ እያ። ከም ኤርትራ ኣብ ዓለም ባንዴራኣ ዘንበልበለት እያ። ህዝባ ግን ሓርነቱ ኣይረኸበን። ህዝባ ግን ኣይቀሰነን። ብኣንጻሩ እኳ ደኣኒ ኣብቲ ግዜ ናይ ጸላኢ ዝነበረሉ፣ እንተተሓረደ፣ እንተተሰቕለ፣ እንተተረሸነ፣ ሓዊ እንተነደደ፣ ገዝኡን ንብረቱን ጸላኢ እዩ ክትብል ትኽእል ኢኻ። እዚ ኸ ሓውኻ ናትካ ኤርትራዊ ሰብ እንዳበልዐ፣ ሰብ እናቐርደደ፣ ኣብ ጸልማት እናስፈረ ዝኸይድ ዘሎ ስርዓት ገና ሽግ ኣይተወልዐን ክንብል ንኽእል ማለት እዩ። እቶም ዝሓለፉስ ሓሊፎም፣ ገና እቲኦም ኣካሎም ዝጎደሉ፣ ፍርቂ ኣካሎም ኣብ ሜዳ ገዲፎም ዝወፁ፣ ፍርቂ ኣካሎም ሒዞም ዝኣተዉ፣ ገና እውን ንሳቶም እታ ሃገሮም ከስተማቕርዋን ክኣትዋን ዘይከኣሉ ኣብ ፈቐዶ ስደት እዮም ዘለዉ። ኣብ ሱዳን ኣለዉና፣ ኣብ ካልእ ሃገራት ኣለውና። ስለዚ ገና ስርዓት እዚ ህፃናት ትማሊ ትማሊ ዝተወለዱ ንዓና ዕምበባ ክትኮነልኩም ሃገር ሽክ ውላዕ ኢሎም ዝሓለፉ ገና ደቅና እውን ንዓና ሳልሳይ ጀነሬሽን ኣርኪብሎም ኣብ ስደት ኣብ ሲናይ ኣብ ባሕሪ ይበልዖም ኣሎ። እንታይ እዩ ክንብል ተደኣ ኮይንና እዚ ስርዓት እዚ እዩ ክሓቁፍ ዘይክእል ንህዝቢ ኤርትራ፣ ንህዝቢ ኤርትራ ንኸፅንት ኢሉ ዝዓለመ ስርዓት ስለ ዝኾነ ቅሳነት ተዝህልዎ እንታይ ክገብር ወፅእ ኣሎ ህዝብና? ቅሳነት እንተዝህልዎ ስለምንታይ ኣብ ባሕሪ ጠልቕ ኣሎ? ህይወት ሓንቲ እያ፣ ወይ ሞት ወይ ህየት ኢሎም እዮም ነታ ባሕሪ ዝሰግርዎ። ትማሊ ርኢናዮም ኢና ኣብ ላምፓዱዛ 350 ብሓንቲ ኣንሳፊፎም ክወፁ ከለዉ ርኢናዮ ኢና። ኣስካሕካሒ ዝኾነ ኣሳቃይ ንህዝቢ ኤርትራ ኣብ ማእኸል ኤውሮጳ ርኢናዮ ኢና ሬሳ። ስለዚ ነዛ መዓልቲ እዚኣ ኸ ስለምንታይ ኢና ንስዕስዓላ? ነዛ መዓልቲ እዚኣ ኸ ስለምንታይ ኢና ነኹድደላ ክንብል ተደኣ ኮይንና ናይ ብሓቂ ኣነ ስምዓኒ ስምዓኒ። ስለምንታይ ህዝብና ዘይቀሰነላ፣ ህዝብና ዘይረሃወላ፣ እፎ ኢሉ እሰ ኢሉ ክሓድረላ ዘይከኣለ እንታይ ረኺብና ኢና እሞ ክንስዕስዓላ? ከምቲ ዝበልክዎ ናፅነትና መላሲ የብሉን። ንሓዋሩ ናፅነትና ረኺብና ኢና። በቲ ቀያሕትን መንእሰያትን ሽግ ወሊዖምልና ዝኸዱ ተረኺቡ እዩ እቲ ናፅነት። ክምለስ ኣይክእልን እዩ። ናይ ግድን እቲ ሃገርና ሽግ ተወሊዕዎ እዩ። ስርዓት እዚ ግን እናፀልመተን እናኣፅነተን እናኸደ ከሎ ነዚ 24 ዕለት ነዚ መዓልቲ እዚ ንሕና ተኣኪብና እቶም ደለይቲ ፍትሒ ሽምዓና ወሊዕና መደረ ንገብረሉ፣ ተልእኾና ነሕልፈሉ፣ ንህዝብና ኣጆኻ ንብለሉ እሞ ንሓርነታዊ ቃልሲ ነዚ ስርዓት እዚ ከመይ ጌርና ንጉሕፈሉ ጥራሕ ኢና። እቲ ገቲሩ ሒዙና ዘሎ ብቲ ቅድሜና ተገቲሩ ንዕኡ ከመይ ጌርካ ንክንፀርጎ ከም ዘለና ዕላዊ ኣዋጅና፣ ዕላዊ ሓድነትናን ስምረትናን ኣደልዲልና ክንቃለሰሉ እንኽእል መዓልቲ እዩ እዚ መዓልቲ እዚ። ሰኢድና ክንሓልፎ ኣይንኽእልን ኢና። ስለምንታይ? ዝዝከሩ ኣለውና፣ ዝሓለፉ ኣለውና፣ ኣጆኹም እናበሉ ዝሓለፉ ስለ ዘለውና ሕድሪ ኣለና። ሕድሪ ናይዞም ዕምባባታት ብርሃን ከይረኸቡ ዝኸዱ ንብርሃን ክውልዑ ኢሎም ሕድሪ ናቶም ከዓ ተኣኪብና ኢና። ንሕና ሕጂ ኩልና እቶም ደለይቲ ፍትሒ ንበሃል ኣብ ክንዲ ምፍልላይና፣ ኣብ ክንዲ ነንሕድሕድና እንማናጨት ብሓንሳእ ተኣኪብና እዚ መዓልቲ እዚ ንዕኦም እናዘከርና እስከ ንስመር፣ ንዕኦም እናዘከርና እስከ ሓድነትና ደልዲልና ኢድን ጓንትን ኮይንና ነዚ መዓልቲ እዚ ክንዝክሮ ኣለና። ወርቂ ዝኽደነሉ ንለብሰሉ መዓልቲ ኣይኮነን። ዙርያ ተኸዲንና ተቆኒንና ሆ ንብለሉ መዓልቲ ኣይኮነን። ይኣኽለና ናይተን ከምኡ ዝገብራ። ኣይተረድአንን ክኸውን ይኽእል እዩ። ዋላ ካብቲ ገዛ ካብቲ ስድራ ተዘይኮነ ወዲ ሓወን ወዲ ሓፍተን ኩሉ ቤተሰብ ኣለወን። ግን ነዚ መዓልቲ እዚ ንሕና እቶም ደለይቲ ፍትሒ ተኣኪብና ተኾነ ብሙሉእና ኣብ ሓደ ከተማ ኣብ ኤውሮጳ ኮይንና ነዚ መዓልቲ እዚ ኩልና መደረ እንገብረሉ መዓልቲ፣ ፃውዒት ናይ ሓርነት እንለብሰላ መዓልቲ ክትከውን ዝግባኣ እያ። ስለዚ ኣነ ኣብ ዝሓለፈ ግዜ ኣብ ኖርወይ ዕለት 24 ናይ ወርልድ ዋይድ ተባሂሉ ናይ ሙሉእ ዓለም ዝተኣከበላ ደሞንስትሬሽን ተገይሩ። ድሕሪ እቶ ደሞንስትሬሽን ከዓኒ ምሁራትን ክኢላታትን ፀዊዕና ከዓ እቲ መደረኦም ክህብሉ ዝወዓሉ መዓልቲ እዩ። ስለዚ እቲ ዳራሽ ንካረየሉ ንጓይላ ዘይኮነ፣ እቲ ዳራሽ ንካረየሉ ንዕልልታ ዘይኮነ፣ ዕልል ዘይረኸብካ ዕልል ክትብለሉ ይትኽእልን ኢኻ። እዛ መዓልቲ እዚኣ ትቐርብ ኣላ፣ ዕለት 24። እዛ ዕለት 24 እንተኾነ ብሙሉእና ናይ ዓለም ሙሉእ ደሞንስትሬሽን ክግበር ንትስቦ ኣይተገብረን ከ ተኣኪብና ብሙሉእና ፍየሪ ስለቶም ፍየርታት ፍየርና ጌርና ሽምዓና ወሊዕና መደረና ንሕልፈሉ መዓልቲ ክኸውን ኣነ ይትስፎ። ነቲ ኣይ ትምህርቲ፣ ኣይ ሓዳር፣ ኣይ ውላድ እሞ ደቂ ኣንስትዮና ከዓ ግዳይ፣ ዝያዳ ግዳይ ኮይነን ዘለዋን በዚ ስርዓት እዚ ስለአን ፃውዒት ከነቐርብ ሽዑ መዓልቲ ናይ ኩልና እዩ። ናይ ኩልና ናይ ደላይ ሕልና እዩ። 24 ዓመት ተዘሪብዎ ፍታሕ ኣይተረኽበን። ስርዓት እዚ ኣስተርሒ ድቅስ ህሉ ኸውን፣ ህዝብና ግን ኣይደቀሰን። ንህዝብና ከበርስ ኢሉ ዝመፅእ ኦ ህዝቢ ኤርትራ በዛ መዓልቲ እዚኣ ሽግ ትውላዕ ኣላ፣ ለምለም ሒዝካ ዝዘለልካላ መዓልቲ ኢኻ። እዛ መዓልቲ እዚኣ ዝዘለልካላ ግን ከምቲ ንስኻ ዝተተስፈሃዮ ኣይረኸብካን ህዝበይ። ዋጋኻ ኣይረኸብካን ህዝበይ። ዋጋ ስዋኣት እውን ኣይተረኽበን እዛ መዓልቲ እዚኣ። ነዛ መዓልቲ እዚኣ ግን ዕምበባ ንክትከውን ሓርነቱ ንክረክብ ህዝብና ናይ ኩልና ሰብ ሕልና እዩ። ብሕልፊ ኣብ ደገ ዘለና፣ ኣብ ዲያስፖራ ዘለና፣ ወይለኻ እታ ገዛኻ ተዓፂኻ ትውዕል ዘለኻ፣ ፅባሕ ንግሆ ሕቶ ኣለካ፣ ትሕተት ኢኻ። ንሕና ሓለፍቲ ኢና፣ ይሓልፉ ኣለዉ ጀጋኑ። መዋእሎም በዛ መዓልቲ እዚኣ ክዝክሮ ኣብ መጨረሻ ዝተሰዋኣና ጅግና ተጋዳላይ ኣሕመድ ናስር ንስምረት እናደለያ፣ ንሓድነት እናደለያ ዝሓለፈ ታሪኹ ግን ኣብ መዝገብ ኣሎ ማለት እዩ። ስለዚ ሓለፍቲ ኢና ደቂ ሰባት፣ ታሪክ ግን ነትርፍ። እቲ ታሪክና ንሓድሽ ወለዶ እዩ። እቲ ታሪክና ንመጻእ ወለዶ እዩ። ፍቕሪ ሃገር ስለ ዘጽንሑልና ኢና ፍቕሪ ሃገር ሒዙና ክሳዕ ሕጂ ከርተት ንብል ዘለና። ሕድሪ ናይ ስዋኣት ኣለና። ሕድሪ ዝሓለፉ ምሳና ዝነበሩ ኣለና። ነዚ መዓልቲ እዚ ግን ብርሃን ወሊዕና ኢና ክንዝክሮ ዘለና። ብርሃን ንኽረክብ ህዝበ ኢሎም ዝተበጀዉ ብርሃን ኣይረኸቡን። እዚ ህዝቢ እዚ ብርሃን ኣይረኸበን። ተመሊሶም ተዝርእይዎ ክንደይ ኮን ምተሳቀዩ ዝያዳ ነዚ ደ ተሰዊኤ ምበሉ ነይሮም። ደቆም፣ ደቂ ደቆም፣ ደቂ ስዋኣት ኣብ ካርሸል ኣለዉ። ደቂ ስዋኣት ይሕረዱ፣ ደቂ ስዋኣት ኩሊቶም ይጥብሑ ኣለዉ። ወይለኻ ጀነራል እየ ትብል ዘለኻ፣ ወይለኻ ኮረኔል እየ ትብል ዘለኻ። ህዝብኻ ይፅዋዓካ ኣሎ፣ ደላይ ፍትሒ ይፅዋዓካ ኣሎ። ነዛ መዓልቲ እዚኣ ኣብዛ ትመፅእ ዘላ 24 ነቲ ዋርሳይ ኢልካ ከፍርየላ ዝኽእል፣ ክመሃረላ ዝኽእል፣ ዶክተር ክኾነላ ዝኽእል፣ ኢንጂነር ክኾነላ ዝኽእል ሓንቲ እንኮ ዝነበረህና ዩኒቨርሲቲ ዓፂኻ ኣብ ሳዋ ዓጊትካዮም ዘለኻ። ባዕልኻ ኢኻ ክትፈትሖ ዘለካ ህዝበይ። ጀነራል ጀነራል ናይ ህዝቢ ኤሪትራ ክትኮኑ ኣለኩም። ኮረኔላት ናይ ህዝቢ ኤሪትራ ክትኮኑ ኣለኩም። ኣብ ኢድኩም እዩ ትፍታሕ። ፅባሕ ንግሆ ታሪክ ክሓተኩም እዩ። ስለዚ ኦ ህዝቢ ኤሪትራ፣ ኩልና ኣብ ዲያስፖራ ዘለና ስኒትን ሓድነትን ፍቕርን ክህልወና እዛ መዓልቲ እዚኣ ኣነ ላቦ። ኩሉ ክሓልፍ እዩ ኩሉ። ነቶም ዝሓልፉ ዘለዉ እስከ ንዘክር። ኣንታ ኣነስ እካ ክሓልፍ እየ፣ ታሪክ ከትርፍ እየ ንበል። ሓደ እዩ እኮ እታ መሪሕ ሃገር ክኸውን ዝግብኦ። 36 ውድባት ኣለዋና ድየን? እወ። ኣብ ሓድነት ክንመፅእ ንኽእል? እወ። ንጠመር፣ ንተኣኻኸብ። ነዚ ሓድነት ምስ እንገብር ኢና ስርዓት እዚ መዓልትን ለይትን ከይወዓለ ተፀሪጉ ክኸይድ ዘለዎ። ሰኣን ሓድነትና እዩ ዝነብር ዘሎ፣ ሰኣን ፍቕርና እዩ ዝነብር ዘሎ ስርዓት እዚ የለን እኮ። ስለዚ ንሕና ኣብ ደገ ኾንካ እውን ትፅውዕ እንዲኻ ናፅነትካ፣ ትፅውዕ እንዲኻ ሓርነትካ። ነዛ ናፅነት ተረኺባ ዘላ ለምለም ሃገር ከይበረሰት ከይጠፍአት፣ ዝተረፈ ጠፊኡ እንዲ ህዝብና፣ እጠፍእ እንዲ ዘሎ፣ ነቲ ዝተረፈ ግን ከነድሕን ናይ ኩልና እዛ መዓልቲ እዚኣ ሳዕስዒት ኩሉ ቋሪፅና ጸሎትና እናገበርና ኣስላማይ እሻኻትና ኩላቶም መፂኦም እዛ መዓልቲ እዚኣ ኣብዘ ዘለዎ ጸሎት እናገበሩ፣ ክርስትያናይ ኣቕሽሽትና እቶም ዝታለሉ ዘለዉ በዚ ስርዓት እዚ ዘይኮኑ እቶም ፍትሓውያን ጸሎት ክገብሩላ እዛ መዓልቲ እዚኣ ናይ ብሓቂ ኣነ ምነ። ስለዚ እዚ መዓልቲ እዚ ቀሊል መዓልቲ ኣይኮነን፣ ከቢድ መዓልቲ እዩ። 24 ጉንበት ካብ ኣብ ግዜ ናጽነት ዘሰዋእና ኣብ ግዜ ናይ ዶብ ዝጠፍአ ህዝቢ ብውሽጣ ውሽጢ ዘህለቆ ስርዓት እዚ ክንደይ ተሰቃየ ህዝቢ ኣለና። ነዝተሰቃየ ህዝቢ እዚ ነዞም ውግኣት ሓርነት ብሕልፊ ምስዚ ኣብ ሲናይ ዝጠፍእ ዘሎ፣ ኣብ ባሕሪ ዝጠፍእ ዘሎ፣ ነቶም ህልዋት ዘዘላህኩም 10 ኩረነር በዛ መዓልቲ እዚኣ ክጠቅስ። ሽንቶም ዘይኩዕው ኣለውና፣ ብዓረብያ ዝኸዱ ኣለውና፣ ዓረብያ ከማን ኣይረኸቡን፣ ኣብታ መደቀሲኦም ኮይኖም ቆልቆሎም ዝጨንዎም ኣለውና። ሓደራ ንዘክሮም። ስለዚ እዛ መዓልቲ እዚኣ ኩልና ተኣኪብና ናይ ሳዕስዒት፣ ናይ ከበሮ፣ ናይ ዳንኬራ ዘይኮነ፣ ከነርክበሉ ኢና እኮ እቲ ዳንኬራ፣ ከነርክበሉ ኢና እቲ ከበሮ። ሓርነትና ምስ እንለብስ፣ ህዝብና ምስ ዝቐስን፣ ብዘይ ሓደ ጎደል፣ ዋላ እቲ ስርዓት እቲ ህግደፍ ናተይ ፓርቲ ክገብር እየ ንዝበለሉ ከማን፣ እቲ ፍርዱ ብመዓልቱ ይፍረድ፣ ህዝቢ ኤሪትራ ይፈርዶ። እቲ ፓርቲ ግን ክህሉ እየ እንድሕር ኢሉ፣ ክህሉ ኣብ ዲሞክራሲ መሰል እዩ። ፍርዱ ብፍርዱ ይቕበል፣ ሓቀኛ ከዓ ሓቅነቱ የውፅኦ ማለት እዩ። ስለዚ ነዛ መዓልቲ እዚኣ ሽግ ወሊዕና ከነኽብራ ናይ ኩላህና ሓድነትን ስኒትን የደሊ። እዛ መዓልቲ እዚኣ ኣብ ዘዘለናዮ፣ ኣብ ዘዘለናዮ ተኾነ ተኣኪብና፣ ኣብ ኤውሮጳ ዘለና ብሓደ ብሓደ ሃገር ንፈስቲቫል ኢልና ሚስ ንገብር ኣለና። ስለምንታይ ነዛ መዓልቲ እዚኣ ክነኽብራ ዘይንኽእል? ስለዚ ነተን ዝዕንድራ ዘለዋ ከዓ ንስርዓት እዚ ከየለለዮ ዴና ለልዮንኦ ከበሮ ሒዝካ ዝዘሉ ዘለዉ ዝዘላ ዘለዋ እናፀዋዕና ዓገብ እናበልና ናይ ኩሉ ህዝቢ ኤርትራ ሓድነትን ስምረትን ክህልወና እሞ ነዚ ስርዓት እዚ ኣብ ቀረባ ዘሎ ኩሉ ዝፈንፈኖ ስርዓት እዩ። ነዚ ኩሉ ዝፈንፈኖ ፀሪግና ከነውፅእ ን24 ናፅነትና መዓልቲ ሽግ ዝተወላዓላ ግን ሽግ ዘይረኸበላ ዘሎ ህዝብና ሓርነትናን ከነጓናፅፍ ናይ ብሓቂ እዛ መዓልቲ እዚኣ ዓባይ መዓልቲ እያ እሞ ንኩሉ ህዝቢ ኤሪትራ ፃውዒቱ ክገብረላ፣ ኩሉ ከስምረላ በዛ መዓልቲ እዚኣ ኣነ ይላቦ ማለት እዩ። ስለዚ ህዝቢ ኤሪትራ ኣጆኻ ህዝበይ ኣብ ውሽጢ ዘለኻ፣ ንሕና ኢና ናትካ ዋልታ፣ ንሕና ኢና ናትካ ዓንዲ። ብዘይ ህዝብና ግን ወግሓሉ ኣይክእልን እዩ። ህዝብና ካብ ውሽጢ ከይተበገሰ፣ ህዝብና ባዕልኻ ዋርሳይ ኣፍ ሙዝ ናብ ካልእ ደይኮነ ክተውዕሎ፣ ኣፍ ሙዝ ነቲ ዝብድለካ ዘሎ ክተውዕሎ ኣለካ። ስለዚ በዛ መዓልቲ እዚኣ ነዛ 24 ኩልና ደለይቲ ፍትሒ ናይ ከበሮን ናይ ሳዕስዒትን ደይኮነት፣ ህዝብና ብምሉኡ መደረና ፃውዒትና ንሓርነትና ንክንጓናፀፍ እናተተመነኹ የቐንየለይ። ስመር ቲቪ። ክቡራት ተኸታተልቲ፣ እምበኣር ናብ ምዝዛም ገጽና ንኸይድ ኣለና ናይ ሎማዓንቲ። ኣብ ቀጻሊ ግን ክሳብ ግንቦት 24 እዚ ዓይነት መደብ ክንቅጽሎ ኢና። ምኽንያቱ ሓደ ካብቲ ቃልሲ እዩ። ብዙሕ ግዜ ከም ንሪኦ ወይ ከም ዝመስለና ህግደፍ ዝገብሮ ውራያት ነቲ ህዝቢ ንምትላልን ካብኡ ዘይሓልፍን ዝዓይነቱ ብሳዕስዒትን ብዳንኬራን ከም ዝሓልፍ፣ ካብ ዝሓልፍ ኣይኮነን ናጽነት ከም ዝዓይነቱ ናይ ሕቶ ናይ ርእይቶ መልሲ ዘይብሉ ግንቦት 24 እዩ ዝሓልፍ ኣብቲ እንዳ ህግደፍ። ንሕና ግን ከም ደለይቲ ፍትሒ ከምኡ ክኸውን የብሉን ዝብል ሓሳባት ኣለና። ኣብ ቀጻሊ ግን ናይ ኩሉ ተሳታፋይ ሓሳባት ክንሰምዕ ንደሊ ኢና፣ ናይ ብዙሓት ካባኻትኩም ካብ ደለይቲ ፍትሒ። ስለዚ ደጊመ ሕጂ እውን ነቶም ከምኡ ሓሳባት ርእይቶ ዘለኩም ወይ ክትህቡና ትደልዩ ንዕኡ ዝመስል ክትረኽቡና ትኽእሉ ኢኹም። መደብና ክፉት እዩ። ናይ ጽባሕ መደብ ግን ብዛዕባ ኣብ የመን ዝርከቡ ህዝብና፣ ህዝቢ ዓፋር ወሪድዎም ዘሎ ሕማቕ ኣደራዕ ንዕኡ ዝምልከት ቀጥታ ካብቲ ቦታ ከነስምዓኩምን ከነርእየኩምን ኢና። ምናልባት ኣብ ቲቪ ከምኡ እውን ኣብ ፓልቶክ ሰመረ እውን ክመሓላለፍ እዩ። ስለዚ ጽባሕ የራኽበና። ንሎማዓንቲ ግን ኣብዚ ክንዛዝም ኢና። ንኩሎም እቶም ኣቐዲሞም ርእይቶኦም ዝሃቡና ከመስግኖም ንፈቱ። ብፍላይ ድማ ንዶክተር ዓቢር ኣዝየ የመስግና። እዚ ሓሳባት እዚ ኣምፂኣ እንታይ ይብል እቲ ህዝብና ብዛዕባ እዚ ጉዳይ እዚ፣ ብፍላይ ድማ ደለይቲ ፍትሒ እንታይ እዩ ርእይቶኦም ኣብዚ ጉዳይ እዚ ዝብል ሓሳባት ኣቕሪባ ክሳብ ግንቦት 24 በዚ ክቕፅል ትፅዕር ዘላ፣ ከምኡ እውን ኣባል ቲቪ ስመር ክትከውን ዝመረፀት ዶክተር ዓቢር ካብ ማእኸላይ ምብራቕ ካብ ዱባይ እያ። ደጊመ ብሽም ተኸታተልቲ ቲቪ ስመር ከመስግና እፈቱ። ንሎሚ ኣብዚ ክንዛዝም ኢና ኣለና። ሰናይ ምሸት።